ኢየሱስ ጎይታ እዩ። ሓደ ቃል ከንብብ እየ እሞ ብኡ ድማ ንኣምላኽ ነመስግኖ ኢና። ነብሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ነቲ ቅዱስ ስሙ ይባርኽ። ነብሰይ ንእግዚኣብሔር ባርኺ፣ ነብሰይ ንእግዚኣብሔር ባርኺ፣ ዝተገበረልኪ ሰናይ ከኣ ኣይትረስዒ። ንሱ ንኣበሳኺ ዝሓድገልኪ፣ ንህይወትኪ ዝፍውስ። ሃሌሉያ። እስከ እግዚኣብሔር ተመስገነ ይኹን። ነብሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ነቲ ቅዱስ ስሙ ይባርኽ ኢልና እስከ ንኣምላኽ ካብ ውሽጥና ክነመስግኖ ኢና። ክብሪ ንኣምላኽና ይኹን። ብዙሕ ነገር ሓሊፍና ንኸውን ኢና። ሃሌሉያ። ክነመስግኖ ይግባኣና እዩ ነዚ ኣምላኽ እዚ። ዝተገብረልኪ ሰናይ ከኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንህይወትኪ ድማ ዝፍውስ ኢሉ። እግዚኣብሔር ተመስገነ ይኹን። ንኹሉ ኣበሳና ሓዲጉ፣ ንህይወትና ድማ ዝፍውስ፣ እሱ ጥራሕ ድማ ኣይኮነን፣ ንህይወትኪ ካብ ጥፍኣት ዘበለ ዝብጀወኪ፣ ብሳህልን ምሕረትን ድማ ዝኽልለኪ ኢሉ። እግዚኣብሔር ተመስገን ይኹን። ካበይ ይኹን ተበጂና ይኸውን? ካብ ጥፍኣት ዘበለ እኮ እዩ ተበጂዋ ንህይወትና። እዚ ኣምላኽ እዚስ ክምስገን ይግብኦ ዶ? እወ ይግብኦ እዩ። እግዚኣብሔር ተመስገነ ይኹን። ነፍሲ ወከፍና ኣበይ ከም ዝነበርና ንፈልጥ ኢና። ህይወትና ካበይ ከም ዘልዓላ ንፈልጥ ኢና። ብኸመይ ከም ዝሓለፍና ንፈልጥ ኢና። ሓደ ነገር ግን ክንርስዖ ዘይግብኣና ነገር ኣሎ። ውዕለት ኣምላኽ ማለት እዩ። ረድኤት ኣምላኽ ማለት እዩ። ጉስነት ኣምላኽ ማለት እዩ። ሃሌሉያ። እስከ መን ኣሎ ኣበስኡ ዘይተሓደገሉ? መን ኣሎ ህይወቱ ዘይተፈወሰ? ማንም የለን። ኩልና ሕማምና ዘበለ ዝተፈወስና ኢና። ካብ ጥፍኣት ዘበለ ዝተበጀወልና ኣምላኽ ኣለና። ኣብ መስቀል፣ ኣብ ቀራንዮ ውዒሉ ስለ ህይወትና በጃ ዝኾነ ኢየሱስ ንዓይን ንዓኻትኩምን ተበጂና። እግዚኣብሔር ተመስገነ ይኹን። በዚ ነገር እዚ ንኣምላኽ ክነመስግኖ ይግብኣና እዩ። ቀዳምነት ክንገብሮ ዝግብኣና ኣብ ህይወትና ንእግዚኣብሔር ክነመስግኖ እዩ። እግዚኣብሔር ተመስገነ ይኹን። ብድኻም ንሕለፍ፣ ብዝተፈላለየ ንሕለፍ፣ ብሕማም ንሕለፍ፣ ብኹሉ ነገር ንኣምላኽ ክነመስግኖ ይግብኣና እዩ። ከምዚ ኢልና ክንሓብር፣ ብሕብረት ኣብ ቅድሚ እግዚኣብሔር ክንቀርብ፣ ኣብ ኩሉ ስጉምታትና ሓለዋ እግዚኣብሔር፣ ረድኤት እግዚኣብሔር ስለ ዝበዝሓልና እግዚኣብሔር ተመስገን ይኹን። ብኸምኡ እዩ ድማ ዳዊት፣ "ነብሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ነቲ ቅዱስ ስሙ ይባርኽ። ነብሰይ ንእግዚኣብሔር ባርኺ፣ ዝተገብረልኪ ሰናይ ከኣ ኣይትረስዒ። ንሱ ንኣበሳኺ ዝሓድገልኪ፣ ንህይወትኪ ካብ ሕማም ዝፍውስ" ኢሉ። እግዚኣብሔር ተመስገን ይኹን። ንህይወትኪ ካብ ጥፍኣት ዘበለ ዝብጀወኪ፣ ብሳህሊ ምሕረት ድማ ዝኽልለኪ፣ ንእስነትኪ ድማ ብሰናይ ዘበለ ዘጽግብ ኢሉ። እግዚኣብሔር ተመስገን ይኹን። እሱ ጥራሕ ኣይኮነን፣ እዚ ኩሉ ገይሩ ብጽቡቕ ነገር እግዚኣብሔር ንእስነትና ዘጽግብ ኣምላኽ ኣለና። ኢየሱስ ጎይታ እዩ። እስከ ሎሚ ነመስግኖ። ኣብ ድኻም ዲኻ ጸኒሕኻ? ኣብ ውድቀት ዲኻ ጸኒሕኻ? ጸኒሕኺ? ብዘየገድስ ኣምላኽና ናብዚኣ ኣብዚ ናይ ሕብረት ቅዱሳን ከምዚ ኢልና ክንእከብ ክንሓብር እውን ጸጋን ምሕረትን ስለ ዝበዝሓልና እግዚኣብሔር ተመስገነ ይኹን። እዚ ኩሉ ካብ ጎይታ እዩ ኮይኑልና። ኢየሱስ ጎይታ እዩ። ሎሚ ንእግዚኣብሔር ዘይተመስግን ነብሲ ከይትህሉ ኣይግባእን እዩ። እግዚኣብሔር ምሕረተኛ ኣምላኽ እዩ። ምሕረቱ ንዘለኣለም ይነብር እዩ እሞ ኣመስግንዎ ኢሉ። እግዚኣብሔር ተመስገን ይኹን። ሃሌሉያ፣ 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 ሃሌሉያ። እዮብ እውን ብዙሕ ነገር ሓሊፉ፣ ብሰማዒት እዝነይ ብዛዕባኻ ሰሚዐ ነይረ ኢሉ። ሕጂ ግና የዒንተይ ርእየናኻ። ኣብ ሓመድ ሓኹምሽቲ ኮይነ ኣመስግነካ ኣለኹ ኢልዎ ዳዊት እዮብ። እግዚኣብሔር ተመስገን ይኹን። ብብዙሕ መከራ ሓሊፉ እግዚኣብሔር በቲ ዝገበረሉ ውዕለት፣ ምሕረት፣ ለውሃት፣ ፍቕሪ ንኣምላኽ ኣመስጊንዎ። ኢየሱስ ጎይታ እዩ። ኣነ ንስኻትኩም ከ እንታይ ዘይገበረልና ነገር ኣሎ እግዚኣብሔር? ንጎይታ ክንፈልጦ እኳ ጌርና ጸግኡ ካብዛ ጸልማት ዝመልኣ ዓለም ኢየሱስ ደሙ ከፊሉ መንጢሉ ኣብ ሕብረት ናይ ቅዱሳን ክንሕወስ፣ ምስ ቅዱሳን ክንሕወስ እሞ ክብሪ ኣምላኽ ንርኢ ጌርና ኢየሱስ። ሃሌሉያ። ሃሌሉያ። ነመስግኖ ነዚ ጎይታ እዚ። እግዚኣብሔር ተመስገን ይኹን። ሃሌሉያ። ክነመስግኖ ይግባኣና እዩ እዚ ጎይታ እዚ። ሃሌሉያ። ተመስገን። ክብሪ ይኹን ንዓኻ ይኹን ጌታ እዩ። ሃሌሉያ። ሃሌሉያ ኢየሱስ። ተመስገን። ተመስገን ኢየሱስ። ተመስገን ኢየሱስ። ተመስገን ኢየሱስ። ሃሌሉያ። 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 ሃሌሉያ ኢየሱስ ተባረክ። ኣሜን። ሃሌሉያ። ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ሓለፋ ኣለዎ። ሓለፋ ኣለዎ ኣብ ህይወትና፣ ሓለፋ ኣለዎ ኣብ መነባብሮና፣ ኣብ ኩሉ ነገርና ሓለፋ ኣለዎ። ኢየሱስ ጎይታ እዩ። ሃሌሉያ። እስከ ሕጂ ድማ እግዚኣብሔር ተመስገነ ይኹን። ኣብቲ መንፈስ ኣምላኽ ዘለዎስ ሓርነት ኣለዎ ተጻሒፉ ኣሎ። እስከ ንመንፈስ ቅዱስ ክንዕድሞ ኢና። ጉባኤና ብሓርነት ክነምልኽ፣ ብሓርነት ክንዝምር፣ ብሓርነት ብኩሉ ነገር እግዚኣብሔር እዚ ጉባኤ እዚ ብሓርነት ከምልኽ መንፈስ እግዚኣብሔር ክንዕድሞ ኢና። እግዚኣብሔር ተመስገን ይኹን። ጉባኤና ብዘይ መንፈስ ቅዱስ ዋላ ሓንቲ ክንገብር ኣይንኽእል ኢና። ኢየሱስ ጎይታ እዩ። እዚ መንፈስ እዚ ክንዕድሞ ኢና። እግዚኣብሔር ተመስገን ይኹን። ብኽብሪ ኣብዚ ጉባኤ እዚ ክግለጽ። ሃሌሉያ። ብሓርነት ድማ ክነምልኾ ንጎይታና ክንዝምረሉ፣ ብሓርነት ክንሰምዕ እቲ ህያው ቃል ጉባኤና ኩሉ ስጋን ደምን ጸጥ ክብል መንፈስ እግዚኣብሔር ኣብዚ ጉባኤ እዚ ክገዝእ እግዚኣብሔር ተመስገን። መንፈስ እግዚኣብሔር ክዕብልሎ ጉባኤና። ሃሌሉያ። በኢየሱስ ክርስቶስ መንፈስ እግዚኣብሔር ይዕድመካ ኣብዚ ጉባኤ እዚ። ነፍሲ ወከፍ ክትንክፈና በዚ ምሸት እዚ፣ በዚ ግዜ እዚ እግዚኣብሔር፣ በዚ ረፍዲ እዚ እግዚኣብሔር በኢየሱስ ክርስቶስ ስም እጽሊ ኣለና። በኢየሱስ ክርስቶስ ስም። ሰማያት ብመንፈስካ ይጸሪ፣ ኢድካ ድማ ነቲ በራሪ ገበል ወቕዐቶ ከም ተጻሕፈ በኢየሱስ ክርስቶስ ስም። ነዚ ጉባኤ እዚ ክጻባእ ዝመጽእ ሓይሊ ኣጋንንቲ ዝበርር ዘበለ ኩሉ በኢየሱስ ክርስቶስ ስም ዝተወቕዐ ይኹን። ብሽም የሱስ ዝተወቕዐ ይኹን። ሃሌሉያ። ከባቢና ኩሉ ብመንፈስካ ይጽረ ንብል ኣለና። በኢየሱስ ክርስቶስ ስም ክነምልኽ፣ ክንዝምር፣ ብኩሉ ነገር ነቒሕና እግዚኣብሔር እዚ ጉባኤ እዚ መንፈስካ ጥራሕ ክገዝእ በኢየሱስ ክርስቶስ ስም ንጽሊ ኣለና። ሃሌሉያ። ነፍሲ ወከፍ ሓሳብ ዝሰርቕ ዘበለ ኩሉ፣ ክፉእ ዘበለ መንፈስ በኢየሱስ ክርስቶስ ዝተወቕዐ ይኹን። በኢየሱስ ክርስቶስ ዝተወቕዐ ይኹን። ሃሌሉያ። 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 ክብሪ ንዓኻ ይኹን ኢየሱስ። እታ ናይ ክብሪ ኣምላኽ ክብሪ ንዓኻ ይኹን። ብኽብሪ ብዚ ጉባኤ ዝተመላለስ፣ ብኽብሪ ብዚ ጉባኤ ዝተመላለስ ናይ ክብሪ መንፈስ ንዕድመካ ኣለና በዚ ሰዓት እዚ። ናይ ክብሪ መንፈስ፣ ናይ ክብሪ መንፈስ እግዚኣብሔር ብኽብሪ ተገለጽ ኣብዚ ጉባኤ እዚ። ሃሌሉያ። ነፍሲ ወከፍ በዚ ሰዓት እዚ ክትንክፎ ንጽሊ ኣለና። ሃሌሉያ። ሃሌሉያ። ሃሌሉያ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብሩኽ ናይ ዘለኣለም ቅዱስ እግዚኣብሔር ኣቦና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ዓቢ ኣምላኽ ስለ ዝኾንካ፣ ክብሪ ስለ ዝግብኣካ ኣምላኽና ንባርኸካ ኣለና። ኣቦየ፣ ብሓቂ እግዚኣብሔር ምሕረትካ በዚሕልና፣ ረድኤትካ በዚሕልና፣ ጉስነትካ በዚሕልና፣ ሓለዋኻ በዚሕልና እግዚኣብሔር። ከምዚ ኢልና ክንሓብር እግዚኣብሔር ካባኻ ስለ ዝኾንና ነመስግነካ ኣለና። እነሆ ኣሕዋት ሓቢሮም ክነብሩስ ክንደይ ጥዑምን ሰናይን ተባሂሉ ተጻሒፉ ኣሎ። ኣብኡስ በረኸትን ህይወትን ኣይዘ ኣለኹ ተባሂሉ ኣሎ እግዚኣብሔር። ኣቦየ፣ ከምዚ ኢልና ክንሓብር እግዚኣብሔር፣ ናትካ በረኸት ክንቅበል እግዚኣብሔር፣ ናትካ ክብሪ ክንቅበል እግዚኣብሔር ስለ ዝኣከብካና ነመስግነካ ኣለና። ኣቦየ፣ ብዝግበር ዘበለ ኩሉ ኣምልኾ ብቓል ብኩሉ ነገር እግዚኣብሔር ኣገልግሎት ንስኻ ክትከብረሉ ብሽም የሱስ ንጽሊ ኣለና። ኣቦየ፣ ሕሊፍና ንዓኻ ንበካ ኣለና ጉባኤና። ንስኻ ክበረሉ ብመዝሙርና ብቓልና ብኩሉ ንስኻ ክትከብር ብሽም የሱስ ንጽሊ። ብነገር ኩሉ ንስኻ ተባረኽ ብሽም የሱስ፣ ኣሜን። ሃሌሉያ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ውሑስ እዩ ምንባር ምሳኻ፣ ሰጊአ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታ ጽኑዕ ኢኻ፣ ፍጹም ዘይትነቓነቕ። መዕረፊ፣ መዕረፊ፣ የሱስ ኢኻ ሓቀኛ ዕረፊ። የሱስ ኢኻ ሓቀኛ መዕረፊ። ሓለፋ ኣለዋ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ኣብ ኢድካ እንዲኻ ወቂትካኒ፣ ኣብ ኢድካ እንዲኻ ሰሪትካኒ፣ ኣብ ኢድካ እንዲኻ ወቂትካኒ፣ ኣብ ኢድካ እንዲኻ ሰሪትካኒ። ኣብ ኢድካ እንዲኻ ወቂትካኒ፣ ኣብ ኢድካ እንዲኻ ሰሪትካኒ። ንዓኻ እየ ዘምልኽ፣ ክበር ክበር ዝብለካ፣ ንዓኻ እየ ዝግዛእ፣ ግዛእ ግዛእ ዝብለካ፣ ንዓኻ እየ ዘምልኽ፣ ክበር ክበር ዝብለካ፣ ንዓኻ እየ ዝግዛእ፣ ግዛእ ግዛእ ዝብለካ፣ ንዓኻ እየ ዘምልኽ፣ ክበር ክበር ዝብለካ፣ ንዓኻ እየ ዝግዛእ፣ ግዛእ ግዛእ ዝብለካ፣ ንዓኻ እየ ዘምልኽ፣ ክበር ክበር ዝብለካ፣ ንዓኻ እየ ዝግዛእ፣ ግዛእ ግዛእ ዝብለካ። ኣብ ቅዱስ ከረነይ ንጉሰይ ሸመካ፣ ኣብ ቅዱስ ከረነይ የሱሰይ ሸመካ፣ ንዓኻ እየ ዘምልኽ፣ ክበር ክበር ዝብለካ፣ ንዓኻ እየ ዘምልኽ፣ ግዛእ ግዛእ ዝብለካ፣ ንዓኻ እየ ዘምልኽ፣ ክበር ክበር ዝብለካ፣ ንዓኻ እየ ዝግዛእ፣ ግዛእ ግዛእ ዝብለካ፣ ንዓኻ እየ ዘምልኽ፣ ክበር ክበር ዝብለካ፣ ንዓኻ እየ ዝግዛእ፣ ግዛእ ግዛእ ዝብለካ። ሃሌሉያ። ዋጋ ከፊልካ ዓዲግካኒ፣ ተመስገን። ናይ ገዛእ ርእስኻ ጌርካኒ፣ ተመስገን። ዋጋ ከፊልካ ዓዲግካኒ፣ ተመስገን። ናይ ገዛእ ርእስኻ ጌርካኒ፣ ተመስገን። ኣነ ናትካ እየ ድሕሪ ደጊም፣ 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 ኣነ ናትካ እግዚኣብሔር ዓብን መፍርህን ኣምላኽ ኢኻ። ግርማን ክብርን ለቢስካ ትረአ ኣብ ዝፋንካ። ሰፈር ልብስኻ መሊእዎ ነቲ መቅደስ። ብቑዕ ኢኻ በይንኻ ጎይታ ንኽትውደስ። እግዚኣብሔር ዓብን መፍርህን ኣምላኽ ኢኻ። ግርማን ክብርን ለቢስካ ትረአ ኣብ ዝፋንካ። ሰፈር ልብስኻ መሊእዎ ነቲ መቅደስ። ብቑዕ ኢኻ በይንኻ ጎይታ ንኽትውደስ። ንስኻ ኣምላኽ ኢኻ፣ ንጉስ ኢኻ፣ ንስኻ ክቡር ኢኻ ጎይታ ነምልኸካ። ንስኻ ኣምላኽ ኢኻ፣ ንጉስ ኢኻ፣ ንስኻ ክቡር ኢኻ ጎይታ ነምልኸካ። ምስጋና እልልታ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ ፍግም ኢልና ንሰግድ ኣብ ቅድሜኻ። ፍግም ኢልና ንሰግድ ኣብ ቅድሜኻ። እግዚኣብሔር ዓብን መፍርህን ኣምላኽ ኢኻ። ግርማን ክብርን ለቢስካ ትረአ ኣብ ዙፋንካ። ሰፈር ልብስኻ መሊእዎ ነቲ መቅደስ። ብቑዕ ኢኻ በይንኻ ጎይታ ንኽትውደስ። እግዚኣብሔር ኣምላኽ ኢኻ፣ ንጉስ ኢኻ፣ ንስኻ ክቡር ኢኻ ጎይታ ነኽብረካ። ዓቢ ንጉስ ኢኻ፣ ንስኻ ክቡር ኢኻ ጎይታ ነምልኸካ። ምስጋና እልልታ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ ፍግም ኢልና ንሰግድ ኣብ ቅድሜኻ። ፍግም ኢልና ንሰግድ ኣብ ቅድሜኻ። ኣብ ዘይቅረብ ደሚቕ ብርሃን ተቐሚጥካ፣ እስራኤል እትነብር ኣምላኽ ኢኻ። ኣብቲ ምዕሩግ ግኑን ዝፋንካ ተቐሚጥካ፣ ባህ ኢሉካ መስዋዕትና ተሽትቶ ኣለኻ። ንስኻ ኣምላኽ ኢኻ፣ ንጉስ ኢኻ፣ መሲኻ፣ ክቡር ኢኻ ጎይታ፣ ነምልኸካ። ንስኻ ኣምላኽ ኢኻ፣ ዓቢ ንጉስ ኢኻ፣ መሲኻ፣ ክቡር ኢኻ ጎይታ፣ ነምልኸካ። ምስጋና እልልታ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ ፍግም ኢልና ንሰግድ ኣብ ቅድሜኻ። ፍግም ኢልና ንሰግድ ኣብ ቅድሜኻ። ምስጋና እልልታ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ ፍግም ኢልና ንሰግድ ኣብ ቅድሜኻ። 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 ኣብ ቅድሜኻ ካልእ ቋንቋ የብለይን እንትርፎ ምስጋና። የብለይን እንትርፎ ምስጋና። ካልእ ቋንቋ የብለይን እንትርፎ ምስጋና። ካልእ ቋንቋ የብለይን እንትርፎ ምስጋና። ብምስጋና ቀርብ ኣብ ቅድሜኻ፣ ብእልልታ ቀርብ ኣብ ቅድሜኻ። ናርዶሰይ የፍስሶ ንዓኻ፣ ሰግድ ንኽብርኻ። ብምስጋና ቀርብ ኣብ ቅድሜኻ፣ ብእልልታ ቀርብ ኣብ መቕደስካ። ናርዶሰይ የፍስሶ ንዓኻ፣ ሰግድ ንኽብርኻ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ምስጋና ክብ ዝበለ፣ ክቡር ስምካ ይባረኽ። ንስኻ እወ ንስኻ፣ በይንኻ እወ በይንኻ፣ እግዚኣብሔር ኢኻ። ሰማይን ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። ምስ መን እሞ ዘመሳስለካ? ፍጹም የለን የሱስ ከማኻ። ምስ መን እሞ ዘመሳስለካ? ፍጹም የለን የሱስ ከማኻ። ኣሜን፣ ሃሌሉያ። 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 ሃሌሉያ። ነፍሰይ ባርኺ ኣምላኽኪ። ኣባ ዘብል ቦታ እታ ብትሕኪ ዕድለኛ ነፍሰይ ባርኺ ኣምላኽኪ። ኣባ ዘብል ቦታ እታ ብትሕኪ ዕድለኛ ነፍሰይ ባርኺ ኣምላኽኪ። ኣባ ዘብል ቦታ እታ ብትሕኪ ዕድለኛ ነፍሰይ ባርኺ ኣምላኽኪ። ባርኽዮ፣ ባርኽዮ፣ ኣንቲ ነፍሰይ ባርኽዮ፣ ከይደኸምኪ ባርኽዮ፣ ኣንቲ ነፍሰይ ባርኽዮ፣ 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 ኣንቲ ነፍሰይ ባርኽዮ፣ ከይደኸምኪ ነፍሰይ ባርኽዮ። ኣባ ዘብል ቦታ እታ በጺሑኪ። ዕድለኛ ነፍሰይ ባርኺ ኣምላኪ። ኣባ ዘብል ቦታ እታ በጺሑኪ። ዕድለኛ ነፍሰይ ባርኺ ኣምላኪ። ኣባ ዘብል ቦታ እታ በጺሑኪ። ዕድለኛ ነፍሰይ ባርኺ ኣምላኪ። ባርኽዮ፣ ባርኽዮ፣ ኣቲ ነፍሰይ ባርኽዮ። ከይደኸምኪ ባርኽዮ። ኣቲ ነፍሰይ ባርኽዮ። ባርኽዮ፣ ባርኽዮ፣ ኣቲ ነፍሰይ ባርኽዮ። ከይደኸምኪ ባርኽዮ። ኣቲ ነፍሰይ ባርኽዮ። ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ። ንዘኽብርዎ የኽብር እዩ፣ ነዛ ትደልዮ ነፍሲ ሰናዩ፣ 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 ሰናዩ። ገጽ ሰምሪኡ ዘየዳሉ ሰናዩ፣ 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 ሰናዩ። ገጽ ሰምሪኡ ዘየዳሉ ሰናዩ። ኣብ ስርሑ፣ ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ። ንዘኽብርዎ የኽብር እዩ፣ ነታ ትደልዮ ነፍሲ ሰናዩ፣ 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 ሰናዩ። ገጽ ሰምሪኡ ዘየዳሉ ሰናዩ፣ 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 ሰናዩ። ገጽ ሰምሪኡ ዘየዳሉ ሰናዩ። ኣባ ዘብል ቦታ እታ በጺሑኪ። ዕድለኛ ነፍሰይ ባርኺ ኣምላኪ። ኣባ ዘብል ቦታ እታ በጺሑኪ። ዕድለኛ ነፍሰይ ባርኺ ኣምላኪ። ባርኽዮ፣ ባርኽዮ፣ ኣቲ ነፍሰይ ባርኽዮ። ከይደኸምኪ ባርኽዮ፣ ኣቲ ነፍሰይ ባርኽዮ። ምሳኻ ምዃን እዩ ነፍሰይ ዕረፍታ። ኣብ ቅድሚ ገጽካ እዩ ዕጋበታ። መሊኣ ትትስእ ብምስጋና፣ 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 ብምስጋና። ምሳኻ ምዃን እዩ ነፍሰይ ዕረፍታ። ኣብ ቅድሚ ገጽካ እዩ ዕጋበታ። ብርክት ክብል ክትዓርፍ ካብ ጻዕራ፣ መሊኣ ትትስእ ብምስጋና፣ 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 ብምስጋና። ስጉምትታተይ ይኹን ኣብ ኣዘልካ ክቕይር ኣይደልን ክድለ ካባኻ። ስጉምትታተይ ይኹን ኣብ ኣዘልካ ክቕይር። ኣይደልን ክፍለ ካባኻ፣ ኣይደልን ክፍለ ካባኻ፣ ኣይረክብን ደልየውን ከማኻ። ኣይደልን ክፍለ ካባኻ፣ ኣይረክብን ደልየውን ከማኻ። ነፍሰይ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ ትጠብቕ ኣላ፣ ብድሕሬኻ ትጠብቕ ኣላ፣ ኣላ ብድሕሬኻ ትጠብቕ ኣላ፣ ብድሕሬኻ ትጠብቕ ኣላ፣ ኣላ ብድሕሬኻ ትጠብቕ ኣላ፣ ብድሕሬኻ። ምሳኻ ምዃን'ዩ ነፍሰይ ዕረፍታ፣ ኣብ ቅድሚ ገጽካ'ዩ ዕጋበታ። ልክዕ ትብል ክትዓርፍ ካብ ጻዕራ፣ መሊኣ ትትስእ ብምስጋና፣ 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 ብምስጋና። ነፍሰይሲ፣ ነፍሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ ትጠብቕ ኣላ፣ ብድሕሬኻ ትጠብቕ ኣላ፣ ኣላ ብድሕሬኻ ትጠብቕ ኣላ፣ ብድሕሬኻ። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ተዳለወልኪ በረኸት ኣሎ ካብ ኢድ ኣምላክ ክትወርሲ። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ዝተዳለወልኪ በረኸት ኣሎ ካብ ኢድ ኣምላክ ክትወርሲ። ንሱ ዝርእየልኪ ኩሉ ግዜ ሰናይ፣ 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 ሰናይ። ንሱ ዝሓስበልኪ ኩሉ ግዜ ጽቡቕ፣ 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 ብሉጽ፣ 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 ብሉጽ። ነፍሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ ትጠብቕ ኣላ፣ ብድሕሬኻ ትጠብቕ ኣላ፣ ኣላ ብድሕሬኻ ትጠብቕ ኣላ፣ ብድሕሬኻ። ስምካ ዝኸስስ ክብሪ ኣለዎ፣ ውቃበኻ እውን ምሉእ መሳጢ፣ ፍቕርኻ እውን ሽቶ ኣለዎ። ስለዚ ነዚ ነፍሰይ ትብል ስምካ፣ ስምካ ዝፈስስ ቅብኢ ኣለዎ፣ ውቃበኻ እውን ምሉእ መሳጢ፣ ፍቕርኻ እውን ሽቶ ኣለዎ። ስለዚ ነዚ ነፍሰይ ትብሎ፣ ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ፣ ሓለፋ ኣሎካ። ተሽመ ጻድቅ ቀይሕ ትምረጽ ኢኻ የሱሰይ ሓለፋ ኣሎካ። ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ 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 ሃሌሉ ሃሌሉያ ሃሌሉ ሃሌሉያ ሃሌሉያ ሃሌሉያ። ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ። ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ። ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ። ካብቲ ዝለዓለ ልዕል ዝበልካ፣ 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 ካብቲ ዝለዓለ ልዕል ዝበልካ። ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ። ኣምላኽ ንዘለኣለም፣ ንጉስ ንዘለኣለም፣ ጎይታ ንዘለኣለም፣ ስልጡን ንዘለኣለም። ኣምላኽ ንዘለኣለም፣ ንጉስ ንዘለኣለም፣ ስልጡን ንዘለኣለም፣ ንጉስ ንዘለኣለም። ኣምላኽ ንዘለኣለም፣ ንጉስ ንዘለኣለም፣ ስልጡን ንዘለኣለም፣ ጎይታ ንዘለኣለም። ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ። ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ፣ ካብቲ ዝለዓለ ልዕል ዝበልካ። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንታሕቲ ተጠመትኩ፣ ምድሪ እውን ግብሪ ኢድካ እያ። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንታሕቲ ተጠመትኩ፣ ምድሪ እውን ግብሪ ኢድካ እያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር፣ እግዚኣብሔር ኢየሱስ ተመስገን፣ ተመስገን እምበር ተመስገን። ልዕል በል ጎይታይ ልዕል በል፣ ልዕል በል ጎይታይ ልዕል በል፣ ልዕል በል እምበር ልዕል በል። ተባረኽ ኢየሱስ ተባረኽ፣ ተባረኽ ኢየሱስ ተባረኽ፣ ተባረኽ እምበር ተባረኽ። ንኹሉ ፈጢርካዮ፣ ንሰብ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ። ናትካ፣ ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይ፣ እስከ ምስ ሙዚቃ ሃሌሉያ። ንላዕሊ ተጠመትኩ፣ ሰማያት ግብሪ ኢድካዩ። ንታሕቲ ተጠመትኩ፣ ምድሪ እውን ግብሪ ኢድካያ። ንላዕሊ፣ ንላዕሊ ተጠመትኩ፣ ሰማያት ግብሪ ኢድካዩ። ንታሕቲ ተጠመትኩ፣ ምድሪ እውን ግብሪ ኢድካያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ሓያል፣ እግዚኣብሔር ሓያል። ንኸኣልነትካ መወዳእታ የብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኸኣልነትካ መወዳእታ የብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እወ ተመስገን። ተባረክ ጎይታይ ተባረክ፣ ተባረክ የሱስ ተባረክ፣ ተባረክ እምበር ተባረክ። ንኹሉ ፈጢርካዮ፣ ንሰብ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ሃሌሉያ። ሃሌሉያ። ህድእ ኢልና ክንዝምር ኢና። ሃሌሉያ። ሃሌሉያ። ንላዕሊ ተጠመትኩ፣ ሰማያት ግብሪ ኢድካዩ። ንታሕቲ ተጠመትኩ፣ ምድሪ እውን ግብሪ ኢድካያ። ንላዕሊ፣ ንላዕሊ ተጠመትኩ፣ ሰማያት ግብሪ ኢድካዮ። ንታሕቲ ተጠመትኩ፣ ምድሪ እውን ግብሪ ኢድካያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር፣ እግዚኣብሔር ሓያል። ንላዕሊ፣ ንላዕሊ ተጠመትኩ፣ ሰማያት ግብሪ ኢድካዩ። ንታሕቲ ተጠመትኩ፣ ምድሪ እውን ግብሪ ኢድካያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር፣ እግዚኣብሔር ሓያል። ንኹሉ ፈጢርካዮ፣ ንሰብ እውን ተፈጢሩ። ንሱ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ንኹሉ ፈጢርካዮ፣ ንሱ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ሃሌሉያ፣ እግዚኣብሔር ይባርክ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ንኹሉ ፈጢርካዮ፣ ንሱ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ሃሌሉያ። መዓልታት ክቕየር፣ ብመዓልታት ክትካእ ከሎ፣ ሰሙናት ኣዋርሕ ክመጽእ፣ ብሰሙናት ኣዋርሕ ድማ ክቀያየር ከሎ፣ ዓመታት ዘመናት ክመጽእ፣ ብዓመታት ብዘመናት ክትካእ ከሎ፣ ንሱ ግን ኩሉ ግዜ ኣብ ዙፋኑ ጸኒዑ ዝነብር፣ ሃሌሉያ፣ ቁጽሪ መዓልታት ዘይብሉ፣ ካብ ግዜ ወጻኢ ዝኾነ ኣምላኽ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን። ንኣምላኽነትካ መወዳእታ ይብሉ። ኣልፋን ኦሜጋ፣ ቀዳማይ ዳሕራይ እግዚኣብሔር። ሃሌሉያ። እስኪ ድሙቕ ዕልልታን ጣቕዒትን ነዚ ጎይታ። ሃሌሉያ። ሃሌሉያ። እሙን ኣምላኽ፣ ብሩኽ ኣምላኽ፣ ልዕሊ ኩሉ ልዕል ዝበለ ኣምላኽ፣ ሽሙ ይባረኽ። ከምቲ ኩሉ ግዜ ንገብሮ፣ ሕጂ ድማ ኣብ መንፈስ ጸሎት ኮይና፣ በዚ ዘለናዮ መንፈስ ኮይና፣ ስለታ ንፈትዋ ምድርን ስለቲ ንፈትዎ ህዝብን ክንጽሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ንኤርትራ መመስገኒት ክሳዕ ዝገብራ፣ እቲ ኩሉ ዝጸለናዮ ተመሊሱ ክሳዕ ንርኢ፣ ጸሎትና ደው ኣይነብልን ኢና። እስኪ ኩላትና ኣፍና ይከፈት፣ ቃል ተዛረቡ፣ ጸልዩ ብዛዕባ ህዝብና፣ ንጸሊ ብዛዕባ ምድርና። እግዚኣብሔር ይመስገን። ናይ እግዚኣብሔር ግዜ ኣብ ምድርና ክመጽእ፣ መንፈስ ቅዱስ ጥራይ ከም ድሌቱ ኣብ ምድርና ዝገብረሉ ግዜ። ሃሌሉያ። እሙን እግዚኣብሔር። ኣጆኹም፣ ኩነታትና በቃ ተስፋ ኣየቑርጸና። ጸኒዕና ንጎይታ እቲ ጽባሕ ዝኸውን እንዳረአና እግዚኣብሔር ይመስገን። ምኽንያቱ እሙን እዩ እግዚኣብሔር። እሙን እዩ እግዚኣብሔር። ከምተን ንኹለን ሃገራት ዕድል ዝሃበን ንኤርትራ ድማ ዕድል ክህባ እዩ እንደገና። ሃሌሉያ። ሃሌሉያ። በባህሩ ትታመናለህ፣ በወጀቡ ትታመናለህ፣ ምድረ በዳ ትታመናለህ፣ ሰው ቢከዳ ትታመናለህ፣ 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 ትታመናለህ። ንኤርትራ እሙን እዩ እግዚኣብሔር፣ ንህዝብና እሙን እዩ እግዚኣብሔር። ብዘየገድስ ኩነታትና፣ ብዘየገድስ ወሪድናዮ ዘለና ለጠቕታና፣ ግና እግዚኣብሔር ጻድቕ እዩ። ሃሌሉያ። እሙን ኣምላኽ ኢና ነምልኽ። ሃሌሉያ። እስኪ ሓንሳእ ከምኡ ንበሎ። በወጀቡ ትታመናለህ፣ በባህሩ ትታመናለህ፣ ምድረ በዳው ትታመናለህ፣ ሰው ቢከዳ ትታመናለህ፣ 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 ትታመናለህ። እግዚኣብሔር ኣምላኽና ንህዝብና እሙን ኣምላኽ ኢኻ እሞ ነመስግነካ ኣለና። እስኻ ኩሉ ትፈልጥ፣ ኩሉ ትርኢ ኣምላኽ ኢኻ። ሓንቲ እኳ እዚኣ ከይበልናካ ኣብ ቅድሜኻ ኩሉ ግሁድ ዝኾነ ኣምላኽ እግዚኣብሔር፣ ስለቲ ንኤርትራ ሒዝካዮ ዘለኻ ኩሉ ጽቡቕ ነገር ነመስግነካ ኣለና። ብኢየሱስ ክርስቶስ ስም ንባርኸካ ኣለና። እዚ ድማ ኮይኑ ስለ እንሪኦ ጎይታ ንባርኸካ ኣለና። እቲ ካብ ኣፍ እግዚኣብሔር ዝተነግረላ ቃል ክፍጸም እሞ፣ እታ ዝኣመነት ነፍሲ ብርኽቲ እያ ተባሂሉ ከም እተጻሕፈ፣ እቲ ብዛዕባ ህዝብናን ሃገርናን ዝተዛረብካዮ ጽቡቕ ቃላት እስኻ ክትፍጽም ኣብ ቦታኻ ኢኻ እሞ፣ ክትፍጽመልና እውን ስለ ዝኾንካ ነመስግነካ ኣለና። ኤርትራ ንባርኽ ኣለና፣ ህዝባ ንባርኾ ኣለና። ብኢየሱስ ክርስቶስ ስም ህዝብና ዝተባረኸ ይኹን፣ ብወንጌል ዝተባረኸ ይኹን፣ ብምድሓን ዝተባረኸ ይኹን፣ በቲ ናይ ዘለኣለም ቃልካ ዝተባረኸ ይኹን። ብሽም የሱስ ዝተባረኸ ህዝቢ ይኹን ንብላና፣ ዝተባረኸ ምድሪ ትኹን ንብል ኣለና። ካብቲ ምድሪ እዚ መርገም ይጸረግ ንብል ኣለና። ካብቲ ምድሪ እዚ ምኽሪ ኣጋንንቲ ይፍረስ ንብል ኣለና። ሓሳብ ጥንቆላ ኩሉ ይፍረስ ንብል ኣለና። ንስኻ ጥራይ ከም ድሌትካ ትገብረሉ ግዜ ይምጻእ ንብል ኣለና። ዓበይትና፣ ንኣሽቱና፣ ኣቦታትና፣ ኣዴታትና፣ ኣጉባዝን ጎራዙትን ቆልዑት ህፃናትን ናባኻ ድሒኖም ክንርኢ እግዚኣብሔር ኣቦ ንጸሊ ኣለና። እዚ ድማ ስለቲ ሰናይ ፍቓድካ ክትብል ክትገብረልና ኢኻ እሞ ከይኮነ ከሎ ነመስግነካ። ክብሪ ኩሉ ንዓኻ ይኹን ብጎይታ ብየሱስ ክርስቶስ ዘላለማዊ ክቡር ስም። ኣሜን። ሃሌሉያ። ድሙቕ ዕልልታን ጣቕዒትን ነዚ ጎይታ። ሃሌሉያ። እግዚኣብሔር እሙን ኣምላኽ እዩ። ኣሜን ዶ? እስኪ ነጥቓኹም ዘሎ ሰብ ብዘየገድስ ዝተሓልፈ ኩነታት እግዚኣብሔር ኣብ ህይወትካ እሙን እዩ፣ ኣብ ህይወትኪ እሙን እዩ በሎ። ሃሌሉያ። God is so faithful God. ሃሌሉያ። No matter what. ሃሌሉያ። ብዘየገድስ እቲ ዝኸውን ዘሎ ኣብ የማን ኣብ ጸጋም፣ ብዘየገድስ እቲ ኩሉ መኸላእታታት ወይ ድማ ብዘየገድስ እቲ ኩሉ ሃጓፋት ማለት እዩ። እግዚኣብሔር ግን እሙን ኣምላኽ እዩ። ሃሌሉያ። ኣብ ህይወተይ እሙን እዩ። ኣብ ህይወትኪ እሙን እዩ። ኣብ ህይወትካ እሙን እዩ። እቲ ዘጀመረካ ከፈጽመካ እዩ። ኣብ መንገዲ ኣይከትርፈካን እዩ። ኣብ መንገዲ ኣይክተርፍን ኢኻ። ኣይክጥንጥነካን ኣይክሓድገካን፣ ከቶ እውን ዕሽሽ ኣይክብለካን እዩ። ሃሌሉያ። He is such a faithful God. ሃሌሉያ። እሙን ኣምላኽ እዩ። ተባሪኽኩሞ ብጣቕዒትን ብዕልልታን ባርኽዎ። ሃሌሉያ። ሃሌሉያ። ሻባ። ሃሌሉያ። ሽሙ ይባረኽ። ኣጀሚሩ ዘይሓድግ። ኣሜን ዶ? ኣጀሚሩ ዘይጥንጥን። እረ እግዚኣብሔር እሙን እዩ። እረ እግዚኣብሔር እሙን እዩ። ኣብ ህይወትካ እሙን እዩ ይብል ኣለኹ። ይንበይ ኣለኹ። ቃል እግዚኣብሔር ኮንፈርም ይገብር ኣለኹ። እግዚኣብሔር እሙን እዩ ኣብ ህይወትካ፣ እሙን እዩ ኣብ ሓዳርካ፣ እሙን እዩ ኣብ ጥዕናኻ፣ እሙን እዩ ኣብ ፋይናንስካ። ሃሌሉያ። ኣረ እሙን እዩ ኣብ ኩሉ ምውፃእ ምእታውካ ይብል ኣለኹ። ኣረ ኣሜን ክሰምዕ። ኢየሱስ ጎይታ እዩ። ብሓቂ እሙን ኣምላኽ ኢና ነምልኽ። ንሪኦ ኣብ ህይወትና ሲ ዘይስገር ዝመስል ታ ክገብር ከሳግር ከሎ፣ እዚኣ ናይ መወዳእታ እያ ዝበልናያስ ግን ሰጊርና ኣብቲ ንሪኣ ንህይወትና። እግዚኣብሔር ይባረኽ። ምክንያቱ እምንነቱ ኣብ ህይወትና ዓቢ ስለ ዝኾነ እዩ። ጎይታ ይመስገን። ጎይታ ይባረኽኩም። እንኳዕ ኣብ ደሓን መጻእኩም። እዚ ጳኒኤል ቤተክርስትያን ይበሃል። ሎማዓንቲ ኣብ ማእኸልና ምሳና ከተገልግሉ፣ ክትግልገሉ፣ ክትሓብሩ ዝመጻእኩም እግዚኣብሔር ይመስገን። እስኪ ንምልክት ካብ ብዙሕ ቦታታት ኣጋይሽ ክትህልውና ትኽእሉ ኢኹም ኢለ ሓስብ ኣለኹ። ድሮ ዝረኣኹኹም ሰባት ኣለኹም፣ ግን ንምልክት ኣእዳውኩም ካብ ዘለኹም ከተርእዩኒ ክጥይቐኩም እየ። ቅድም ግና ኣጸቢቐ ዝፈልጦም ቤተሰብ ካብ ዳላስ ኣሜሪካ ዝመጹና ኣለዉ። ኣዚና ንፈትዎ ነኽብሮ። ኣብ ሙሉ ወንጌል ኣብታ ዘገልግለላ ዝነበርኩ፣ ዝዓበኹላ ዘገልገልኩላ ቤተክርስትያን ሙሉ ወንጌል ኣብኣ ኣገልጋልን ሽማግለ ቤተክርስትያን ዝነበረ ኣቦና ተስፋዝጊ ካሕሱ ማእኸልና ኣሎ። እስኪ እንኳዕ ደሓን መጻእካ በሉለይ። እግዚኣብሔር ይባረኽ። ነዊሕ ግዜ ሽማግለ ቤተክርስትያን ሙሉ ወንጌል ኣስመራ ኮይኑ ዘገልገለ ኣቦና እግዚኣብሔር ይመስገን። ሕጂ ኣብ ዳላስ ኣብ ቴክሳስ እዩ ዘሎ። ከምኡ እውን በዓልቲ ቤቱ ንባባ ማለት እዩ፣ ማማ ሰናይት። ኣነ ንዓይ ኣብዚ ክትርእዩኒ ከለኹም ፍረ ጸሎት ናይ በዓል ማማ ሰናይት እየ። ጎይታ ይባረኽ። ሃሌሉያ። ንኣሽቱ ቆልዑት ከለና ብጸሎት ዘዕበዩና እዮም። እግዚኣብሔር ይመስገን። ምስ ወዶም ሄኖክ ድማ እዮም መጺኦም ዘለዉ። ሄና ሓውና ድማ ኣዚና ንፈትዎ ሓውና፣ እግዚኣብሔር ይመስገን። እንኳዕ ደሓን መጻእካ በልዎ። ጎይታ ይባርኽኩም። እንኳዕ ደሓን መጻእኩም። ካልኦት ንምልክት ኣእዳውኩም ከተርእዩኒ፣ ካበይ ከም ዝመጻእኩም ሽምኩምን ካበይ ከም ዝመጻእኩም ንገሩኒ እሞ ንዓኹም ድማ ዝግባእ ኣቀባብላ ክንገብር ምእንቲ እስኪ ኣእዳው ክርኢ። ኣጋይሽ ሎማዓንቲ ሓወይ መን ክብል ሽምካ፣ ካበይ ከም ዝመጻእካ? ፍጹም ካብ ቶሮንቶ። ጎይታ ይባርኽካ ፍጹም፣ እንኳዕ ደሓን መጻእካ። በዚ ኢድ ርእየ ነይረ። ሓወይ ካብ ዘለኻ ብድድ ኢልካ ሽምካን ካበይ ከም ዝመጻእካን። ጆን ሽመይ ካብ ሬጃይና ሳስካችዋን። ጆን ካብ ሬጃይና ሳስካችዋን። Thank you ጆን። Welcome ጆን። ሓወይ ፈዳይ ካብ ቶሮንቶ። ኦኬ፣ ፈዳይ ካብ ቶሮንቶ። እንኳዕ ደሓን መጻእካ ፈዳይ። ናሆም ካብ ካልጋሪ። ናሆም ካብ ካልጋሪ፣ ካብዛ ጽብቕቲ ከተማ። Thank you ናሆም፣ welcome። መን ክብል? ስዩም ካብ ቶሮንቶ። ጎይታ ይባርኽካ ስዩም፣ እንኳዕ ደሓን መጻእካ። ናብ ካልእ ከይሓለፍኩ፣ ኣጆኹም፣ እዚ ቤት እግዚኣብሔር እዩ፣ ዘሕፍር ነገር የለን። ሰላም በሉና። ሓፍተይ መን ክብል? ሶሊያና ካብ ኣዲስ ኣበባ። ሶሊያና። ሶሊያና ካብ ኣዲስ ኣበባ። Thank you ሶሊያና። እንኳዕ ደሓን መጻእኪ ሶሊያና። ካልኦት ከይሓለፍኩ ከለኹ ኣጆኹም ግዜ ክንበኩም ምእንቲ። እሺ፣ እግዚኣብሔር ይባርኸኩም። እንኳዕ ደሓን ናብዛ ከተማና መጻእኩም። ናይ ኩላትና ኣባላት ጴንኤል ቤተክርስትያን ናትና ዕዮ ድማ እንታይ ከምዚ ጌርና ከነፋልጠኩም ከለና ግዜ ክትብዎም፣ በቃ ከተጋይሽዎም ምእንቲ ኢና ኣብዚ ኣብ ማእኸልና ሓፍ ኣቢልና ነርእየኩም እሞ ዕድል ሃብዎም፣ ግዜ ሃብዎም፣ ቴሌፎን ተለዋወጡ፣ ሻሂ ስትይዎም፣ ብዝከኣለኩም ግዜ ንገዛኹም ዓድምዎም። እቲ ዝግባኣናስ ከም ኣባላት ድማ ክንገብር ምእንታን እሞ፣ ስለዚ ንኹላቶም ግዜ ብምሃብ ነገልግሎም ኢና። እግዚኣብሔር ይመስገን። ሰሙናዊ ዘለና ኣገልግሎት ነዚ ዝመስል፣ ሰሉስ ኩሉ ግዜ ካብ ሰዓት 6:30 ክሳብ 5፣ ካብ 5:30 ክሳብ 6:30 ናይ ዙም ናይ ጸሎት ግዜ ናይ 1 ሰዓት ኣለና። ኩላትና ናብዚ ክንመጽእ ዕዱማት ኢና። ከምኡ እውን ዓርቢ ንግሆ እዚኣ ንደቂ ኣንስትዮ ጥራያ። ደቂ ኣንስትዮ ኩልኽን ካብ 5:30 ክሳብ 6:30 ናይ ዙም ጸሎት ኣለክን። ስለዚ ኩልኻትክን ሕበረአን ኢኽን። ዓርቢ ካብ ሰዓት 6:30 ዝጅምር ናይ እንግሊዝኛ መደብ ንደቅና ካብ 13 ዓመት ንላዕሊ ዘለዎ ማለት እዩ። ንዖም ዝኸውን ኣገልግሎት ስለ ዘሎ ኩላትና እቶም ወለዲ ዝኾንና በቃ ራይድ ብምሃብ ንደቅና ነገልግሎም። ብሰንክና ሲ ጉባኤ ኣይትረፉ። ስለዚ ኩላትና ራይድ ንሃቦም ኢና። ረቡዕ ኣብዛ ከተማ እዚኣ ወንጌል ምእንታን ክንምስክር 6:30 ኣብዚኣ ተኣኪቦም ጸልዮም ናብዛ ከተማ እዚኣ ፋሕ ኢሎም ወንጌል ዘብጽሑ ናይ ወንጌል ቲም ኣለውና። ስለዚ ምስኦም ክንሓብር ኩላትና እቲ ደገ ክፉት እዩ። እግዚኣብሔር ይመስገን። ከምኡ እውን ቀዳም ካብ ሰዓት 5 ጀሚሩ ክሳብ ሰዓት 8 ዝጸንሕ ናይ ጸሎትን ናይ ትምህርቲ ግዜን ናይ ቃል ኣምላኽ ግዜን ኣሎና። ስለዚ እዚኣ እታ ቀንዲ ናይ ጸሎት ግዜና እያ። ኩላትና ኣብዚ ክንመጽእ ድማ ቤተክርስትያን ትላቦ ኣላ ማለት እዩ። ሰንበት ከምዚ ትርእይዎ ዘለኹም ሰለስተ እብረ እዩ ዘለና። እታ ቀዳመይቲ እብረ ካብ ሰዓት 9 ክሳብ 11 እያ። እታ ካልኣይቲ እብረ ድማ እዛ ዘለናያ ካብ 11 ክሳብ ሰዓት 11:30 ክሳብ 1:30 ዝጸንሕ፣ ከምኡ እውን ሰዓት 5 ጀሚሩ 7 ዝውድእ ንመንእሰያትና ዘተኮረ ማለት እዩ። ናይ መንእሰያት ሳልሳይ እብረ ኣሎና። ስለዚ ኣብቲ ዝጥዕመና ሓደራ ግን ብግዜ ክንመጽእ። እዚኣ ማንም ሰብ ለይት ኮይኑ ክመጽእ ንሕና ከም ቤተክርስትያን ኣይነፍቅን ኢና፣ ምኽንያቱ ብግዜ ንጅምር ስለ ዝኾንና ማለት። ስለዚ ኩላትና ግዜና ኣኽቢርና ኣብ ቅድሚ እግዚኣብሔር እሙናት ብምዃን ነዚ ኣገልግሎት እዚ ክንጥቀመሉ ነዘኻኽር። ናይ ምኽሪ ኣገልግሎት ከም ዘለና ሓቢርና ኣለና። ስለዚ ሰሉስ ኩሉ ግዜ ንግሆ ሰዓት 10 ክሳብ ሰዓት ፋዱስ ዘሎ ግዜ 2 ሰዓት ድኸውን ናይ ምኽሪ ግዜ ክትረኽቡ ትኽእሉ ኢኹም። ቴሌፎን እናደወልኩም ናብ ኣገልጋሊ ቴድሮስ ኣብዛ ብሮሸር እታ ቴሌፎን ኣላ ተዋሂብኩም ኣሎ። ደዊልኩም ኤኒዋን ምኽሪ እደሊ እየ ዝብል ሰብ ተደኣ ኣሎ ይምጻእ ደዊሉ። እግዚኣብሔር ይመስገን ንዑ ተመደቡ ኣገልገልቲ ስለ ዘለውና መጺኹም ተገልገሉ። ከምኡ እውን ምሸት ሰዓት 6 እንድሕር ደኣ ጥዕመኩም ኮይኑ በታ መዓልቲ እቲኣ እውን ናብ ፓስተር ሙሴ ብምድዋል እውን ናይ ምኽሪ ኣገልግሎት ክትወስዱ ትኽእሉ ኢኹም። ጸሎት እየ ዝደሊ፣ ጸሎት እዩ ዘድልየኒ ትብሉ ሰባት እንተ ደኣ ኣለኹም እውን ሓሙስ ካብ ሰዓት 10 ንግሆ ክሳዕ ፍርቂ መዓልቲ ናብ ፓስተር ዮናስ ብምድዋል ናይ ጸሎት ኣገልግሎት እውን ክትረኽቡ ትኽእሉ ኢኹም። ከምኡ እውን ምሸት ተደኣ ኮይኑ ጥዕመኩም እውን ኣገልጋሊ ኣብርሃም ገብረ ናብኡ ብምድዋል ድማ ናይ ጸሎት ኣገልግሎት ክትረኽቡ ትኽእሉ ኢኹም። ስለዚ እቲ ኣገልግሎታት ኩሉ ክፉት እዩ፣ ተጠቀምቲ ድማ ክንከውን ንኹላትና እዩ ማለት እዩ። ኣምላኽ ይመስገን። ፍልይ ዝበለ መተንባህታ ዘለኒ፣ እዚ ቅንያት እዚ ክሳዕ ኣብ ሰፕተምበር ዘሎ ግዜ ናይ ወንጌል ቅንያት እዩ ንዓና ማለት እዩ። ብርግጽ ወንጌል ኩሉ ግዜ ክንሰብኮ ዘለና፣ ኣብ ዝኸድና ኸይድና ሲ ወንጌል ከነብጽሕ ናይ ኩላትና ሓላፍነትና እዩ። እንተኾነ ግና ብቤተ ክርስቲያን ግና ነዚ ሲዝን እዚ ናይ ወንጌል ሲዝን ኢልና ከምቲ ኩሉ ግዜ ንገብሮ ማለት እዩ። ኣብ ኮንፈረንስ ኣብ ኦገስት ኣብ ሰፕተምበር እያ ክትህልወና፣ ግን ክሳብ ሽዑ ዘሎ ግዜ ግን እንዳጸለና እንዳመስከርና ኢና ንቕኒ ዘለና ማለት እዩ። ስለዚ ንዕኡ ድማ ኢፌክቲቭ ክኾነና ኩሉ ነገር ናብ ቅድሚ እግዚኣብሔር ምእንታን ከነቕርብ ምእንታን ድማ ጽባሕ ሓሙስ፣ ዓርቢ፣ ቀዳም ናይ ጾምን ናይ ጸሎትን ግዜ ክህልወና እዩ ማለት እዩ። ስለዚ ኣሕዋተይ እዚ ክርዳኣና ኣሎ። ኩሉ ግዜ ሲዝን ክንርኢ፣ ከም ኣመንቲ ሲዝን ክርዳኣና ወይ ከነለሊ ሲ ሓላፍነት ኣሎና። እዚ ታይም እዚ ብዙሓት ኤርትራውያን ናብዚ ከተማና ዝመጽሉ ዘለዉ ግዜ እዩ። ብዙሕ ሰብ ድማ ብብዙሕ ነገራት ዝሓልፈሉ ዘሎ ግዜ እዩ። ስለዚ ወንጌል ኣብ ከምዚ ግዜ ብጣዕሚ ኣገዳሲ ግዜ እዩ ማለት እዩ። እሞ ስለዚ ኩላትና ኣፍና ክንከፍት ኣብ ዝኸድናዮ ዘበለ ወንጌል መንግስቲ ኣምላኽ ጥቓና ኮፍ ዝበለ ሲ ብመንጽር ወንጌል ክንጥምቶ እሞ ወንጌል ክንነግር እግዚኣብሔር ይመስገን። ምናልባት መን ይፈልጥ እታ ትነግራ ዘለኻ ሰብ ወይ እታ ትነግሮ ዘለኻ ሰብ ምናልባት እሳ ናይ መወዳእታ ዕድሉ ክትከውን ትኽእል እያ። ብኣ ድማ ናብ ምድሓን ክመጽእ ይኽእል እዩ እሞ ወንጌል ስቕ ኣይንበል፣ ንዛረብ ኢና። ስለዚ ሓሙስ፣ ዓርቢ፣ ቀዳም መጺና ኩላትና እዚ ግዜ ንጠቐመሉ። ሓሙስ ኩላትና ኣብ በቤትና ክንጽሊ ኢና። ዓርቢ ንግሆ ብዙም ሰዓት 5 ክንጽሊ ኢና። ከምኡ እውን ናይ ምሸት ክንጽሊ ኢና። ቀዳም ድማ ኣብታ ናይ ሰዓት 5 ኩላትና ኣብታ መደበኛ ፕሮግራምና መጺና ብሓንሳብ ገጽ ጎይታ ክንደሊ ኢና። ስለዚ ኣብቲ ቤተክርስትያን ዝሰራዓቶ ኣብኡ ክንርከብ ብፍቕሪ ኣምላኽ ንሓተኩም። ናይ መወዳእታ ንቤተሰብ ዘተኮረ ኮንፈረንስ ክህልወና እዩ። ኣብ ወርሒ ነሓሰ ኦገስት ማለት እዩ። ዕለት 2፣ ዕለት 3፣ ዕለት 4 ንቤተሰብ ጥራይ ዘተኮረ ማለት እዩ። ስለዚ ንኩላትና ይምልከት እዩ። ንዘእተናን ንዘየእተናን፣ ኣብ ሓዳር ዘለናን ዘየለናን ማለት እዩ። ስለዚ ኩላትና በቲ ግዜ እውን እንዳጸለና ንቐኒ። እግዚኣብሔር ግሩም ግዜ ንኩላትና ክህበና ምእንቲ እግዚኣብሔር ይመስገን። እግዚኣብሔር ኣብዚሑ ይባርኽኩም። ሕጂ ድማ ንእግዚኣብሔር ብህያባትና ድማ ከነምልኾ ኢና። ኩላትና ሞባእናን ዕሽርናን እግዚኣብሔር ይመስገን ንጎይታ ብምሃብ ከነኽብሮ ኢና። ምናልባት ክሬዲት ካርድ ክትከፍሉ ትደልዩ ኣብ ድሕሪት ኣክሰስ ኣለና። ኩላትና ብካርድና ክንከፍል ንደሊ። ሕጂ ምስ ኣገልጋሊ ገዛ ሓወይ ኮይና ክንጸሊ ኢና። ክብሪ ንኣምላኽ ይኹን። ኩላህና ንጸሊ። ሰማያዊ ዝኾንካ እግዚኣብሔር ኣምላኽናን ኣቦናን ደጊምና ነመስግነካ፣ ደጊምና ንባርኸካ፣ ንዓኻ ክብሪ ንህብ ኣለና። ጎይታ፣ ከምዚ ኢልና ክንእከብ እስኻ ስለ ዝፈቐድካ ደጊምና ክብሪ ንዓኻ ንህብ። ስለቲ ዝዋጻእ ሞባእን ዕሽርን እውን ደጊምና ነመስግነካ። ኩሉ ንዕዮ ቤትካ ክውዕል ምስትውዓልን ጥበብን ክትህብ እጸሊ። ተረፍ ግዜና ተረከብ ብሽም የሱስ፣ ኣሜን። ተዳሊና ደው ንበል እሞ እግዚኣብሔር ይመስገን። ናይ እግዚኣብሔር ቃል ክመፀና እዩ። ፓስተር ዮናስ ናብዚ ክፀውዕ። እግዚኣብሔር ይመስገን። እስኪ ኩላትና ንጸሊ። እግዚኣብሔር ቃሉ ክበና፣ በዛ ሰዓት እዚኣ ድማ ክዛረበና እግዚኣብሔር ኣብ ቅድሚኡ ቀሪብና ኣለና እሞ፣ እስኪ ብምጽብባይ ኮይንና "ጎይታ ተዛረበኒ" ንበሎ። ሃሌሉያ። መንፈስ ቅዱስ ንዓኻ ነረክበካ ኣለና። እዚ ግዜ እዚ እግዚኣብሔር ናትካ ግዜ እዩ። ሕጂ ድማ ብምልኣት ኣብዚ ጉባኤ እዚ ንስኻ ክትግለጽ እሞ እግዚኣብሔር ንነፍሲ ወከፍ ሰብ ክትዛረብ፣ ንዓይ ክትዛረበኒ፣ ንኣሕዋተይ ክትዛረቦም። ኣምላኸይ እግዚኣብሔር ከምቲ ቃልካ ዝብሎ ልዑል ቃሉ ይህብ ኢሉካ ኣሎ እሞ ቃልካ ክትበና። በዛ ሰዓት እዚኣ ብሽም የሱስ ክርስቶስ ይጸሊ ኣለኹ። እቲ ናይ ቃልካ መንፈስ ክንረኽቦ፣ እቲ ናይ ቃልካ ስልጣን ክረኽበና። ኣምላኸይ እግዚኣብሔር ኣብ ቃልካ ዘሎ ትእምርትን ተኣምራትን ድማ ክግለጸልና። ሎማዓንቲ ብሽም የሱስ ክርስቶስ ይጸሊ ኣለኹ። ጎይታ እግዚኣብሔር ንልቢ ነፍሲ ወከፍ ንስኻ ክትዛረቦ። በዛ ሰዓት እዚኣ ብሽም የሱስ ክርስቶስ ንጸሊ ኣለና። እግዚኣብሔር ንስኻ ዓቢ ኣምላኽ ኢኻ። በይንኻ ትዛረብ፣ በይንኻ ተጸናንዕ፣ በይንኻ ተልዕል፣ በይንኻ ተተስእ ኣምላኽ ኢኻ እሞ ንነፍሲ ወከፍ ሰብ እግዚኣብሔር ሕጂ ብሽም የሱስ ክርስቶስ ይጸሊ ኣለኹ። ንልቢ ሰብ ክትዛረብ እግዚኣብሔር ኣምላኸይ፣ ንኣሕዋተይ ክትዛረቦም እግዚኣብሔር፣ ንነፍሲ ወከፍና እግዚኣብሔር ከተተስኣና፣ ከተልዕለና ብሽም የሱስ ይጽሊ ኣለኹ። ከተበርትዓና እግዚኣብሔር ኣምላኸይ፣ ብቓልካ ክትዛረበና ሎሚ ብኢየሱስ ክርስቶስ ስም እጸሊ ኣለኹ። ንቓልካ ዝቃወም ዘበለ ኩሉ ናይ ጸልማት መንፈስ ብሽም የሱስ ክርስቶስ ንግልብጦ ኣለና። ኣየራትና ኩሉ ለቒቑ ይኺድ ንብል ኣለና። ብስም ስልጣን ወዲ ኣምላኽ ንጸሊ ኣለና። ጎይታ ከምኡ ስለ ዝገበርካ ድማ ተመስገን። ኣሜን። ጎይታ የሱስ ይባረኽኩም። ኣብ ዘለኹሞ ተቐመጡ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስኪ ሕጂ ድማ ንመዘምራን እስኪ እግዚኣብሔር ይባረኽኩም በልዎም። ኣእዳውኩም ኣልዒልኩም የማና ኢድኩም ዘመን ህይወትኩም ይባረኽ በልዎም። ብሽም የሱስ ክርስቶስ ክትዝምሩ የንብርኩም። ብኹሉ ዘገልገልኩምና ተገልግሉ ዘለኹም ኣሕዋት ድማ ኣምላኽ ዘመን ህይወትኩም ይባረኽ። ብኣሸር ተገልግሉ ዘለኹም፣ ብሶሻል ሜድያ፣ ብጸሎት፣ ብኹሉ ነገር ንርእየኩምን ዘይንርእየኩምን ተገልግሉና ዘለኹም ኣሕዋት፣ ነቲ ህያው ኣገልጊልኩም ኢኹም እሞ ካብቲ ህያው ኣምላኽ ዓስብኹም ብዙሕ ይኹን። ህዝቢ ኣምላኽ ድማ ዘመንኩም ይባረኽ። ብሽም የሱስ ክርስቶስ ተባረኹ። ቤትኩም፣ ህይወትኩም፣ ጥዕናኹም ዝተባረኸ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። እዚ ምስ በልኩ ሓደ ነገር ክብል እሞ ሽዑ ናብቲ ናይ እግዚኣብሔር ቃል ክንሓልፍ ኢና። እግዚኣብሔር ዝተመስገነ ይኹን። በዚ ቅንያት እዚ ኣዝዩ ኣብ ህዝብና ዓቢ ሓጎስ ዝፈጠረ ናይ ስፖርት ናይ ሳይክል ክኸውን ቀንዩ። እዚኣ ክብለኩም እሞ ሽዑ ናብ ቃል ኣምላኽ ክንሓልፍ ኢና። ኣነ ስፖርተኛ ኣይኮንኩን ወይ ናይ ፖለቲካ ሰብም ኣይኮንኩን። የሱስ ክርስቶስ ጎይታ እዩ። ናይ ኣምላኽ ኣገልጋሊ እየ። ግን ኣብ ጎደናታት ኤርትራ ሰብ ክጽሊ፣ ክሕጎስ ክሪኦ ከለኹ ሰባት ይሕጎሱ ነይሮም። ኣነ ግን ይነብዕ ነይረ። ንምንታይ ነቢዕካ እንተ ደኣ ኢልኩምኒ፣ እዚ ህዝቢ እዚ ዘይተሓጎሰስ መን ይሕጎስ? እዚ ህዝቢ እዚ ብኽንደይ መከራ ዝሓለፈ፣ ብኽንደይ ንብዓት ዝሓለፈ፣ ብኽንደይ ሽግር ዝሓለፈ፣ ብኽንደይ መከራ ዝሓልፍ ዘሎ ህዝብስ፣ ነዚ ህዝቢ እዚ ሓጎስ ዘይተገብኦስ መን ይግብኦ? ድማ ከም ህዝቢ እግዚኣብሔር ኣሕዋተይ ኣብዚ ቦታ እዚ እኮ ጸሊናሉ ኢና። ጨናና እግዚኣብሔር ከጥዕም ጸሊና ኣለና። ድማ ጎደናታትና ብዝስሕቁ ኣወዳትን ኣዋልድን ክመልእ ጸሊና ኣለና። ምርኩስ ዝሓዛ ኣዴታትን ኣቦታትን ደንቤታትና ክመልእ ጸሊና ኣለና። ብብዙሕ ነገር ጸሊና፣ ብብዙሕ ነገር በኺና፣ ብብዙሕ ነገር ኣብ ቤት ኣምላኽ ኣእዊና። እግዚኣብሔር በቲ ሓወይ ዘይገበሮ ደኣ ብመን ክገብሮ? ምድርና ከምዚ ገይሩ ከንቀሳቕሶ፣ ህዝብና ክሕጎስ ኣብ ጎደናታት ክትርኢ ከለኻስ፣ እዚ ዘይሐጎሰስ፣ እዚ ህዝቢ እዚ ዘይተሓጎሰ፣ እዚ ዘይሐጎሰናስ እንታይ እዩ ክሐጉሰና? እዚ ንኣምላኽ ዘየመስገናሉስ ብምንታይ ኢና ንኣምላኽ ከነመስግን? እሞ መጽሓፍ ቅዱስ ክዛረብ ከሎ ምሳሌ 21፣ ፈረስ ንውግእ ተዳልዩ ኣሎ፣ ተዳልዩ ኣሎ፣ ንውግእ፣ ንጉያ፣ ንኩናት ተዳልዩ ኣሎ ይብል። ስዕረት ግን ካብ እግዚኣብሔር እዩ። እስኪ ነዚ ስዕረት ዝሃበ ኣምላኽ እስኪ ድሙቕ ጣቕዒትን ዕልልታን ዘለኩም ዕልልታ ካብዚ ንላዕሊ ይግብኦ። ኣሕዋተይ፣ ሰብ ክስዕር ኣይክእልን። ካብ ሰብ ስዕረት የለን። ስዕረት ካብ እግዚኣብሔር እዩ። ኣምላኽ ንህዝብና በዚ ገይሩ ስለ ዘሐጎሶስ ስሙ ብሩኽ ይኹን። ስሙ ብሩኽ ይኹን። ስሙ ብሩኽ ይኹን። ድማ ህዝብናስ መልሲ ጸሎትና እዩ። በዚ ገይሩ ክሕጉሰልና፣ በዚ ገይሩ ጨንኡ ከጥዕም ስለ ዝፈተወስ ኣምላኽና ስሙ ይባረኽ። ክብሪ ንኣምላኽና ይኹን። ብጣዕሚ ይበኪ ስለ ዝቐነኹ እየ እዚ ክብለኩም ደልየ። እግዚኣብሔር ዝተመስገነ ይኹን። ሕጂ ሎማዓንቲ ንሪኦ ቃል እግዚኣብሔር ግን ካብ ካልኣይ መልእኽቲ ጴጥሮስ ቀዳማይ ምዕራፍ ኢና እንርኢ። ካብ ቁጽሪ 1 ክሳብ 4 ዘሎ ክንከይድ ኢና። ቅድሞ ሓደ ጥቕሲ ከንብብ እየ፣ ብኡ ጌርና ድማ ናብተን ሓሳባት ክንመጽእ ኢና። ኣብ መወዳእታ ድማ እዛ ትርእይዋ ዘለኹም ሜኑ ድማ ኣብ ቅድሜኹም ከቐምጠልኩም እየ። ሽዑ እንታይ ከም ትእዝዙ ድማ ባዕልኻትኩም ካብዘን ተዘርዚረን ዘለዋ ድማ ተዛሪበ ክንውድእ ኢና። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ ኣብ ኢያሱ ምዕራፍ 14 ቁጽሪ 5 ከነንብባ ኢና። ኢያሱ ምዕራፍ 14 ቁጽሪ 5 ነውጻያ እሞ ንኽብሪ ቃል እግዚኣብሔር ድማ ካብ ዘለናዮ ኩላትና ተሲእና ነታ ቃል ከነንብባ ኢና። እግዚኣብሔር ዝተመስገነ ይኹን። ኢያሱ ምዕራፍ 14 ቁጽሪ 5። እንተ ደኣ ረኺብናያ ኮይንና ኩላትና ብሕብረት ከነንብባ ኢና። ደቂ እስራኤል ከምቲ እግዚኣብሔር ንሙሴ ዝኣዘዞ ከምኡ ገበሩ። ነታ ምድሪ ተማቐልዋ። ኣምላኽ ባረኩም። ኮፍ በሉ። ኢየሱስ ክርስቶስ ጎይታ እዩ። እዛ ሓሳብ እዚኣ፣ እዛ ተማቐልዋ እትብል ብዕጭ ዝማቐልዋ ዘለዉ፣ እዛ ሓሳብ እዚኣ ሒዝና ኢና ናብ ካልኣይ መልእኽቲ ጴጥሮስ ክንመጽእ። ኢየሱስ ክርስቶስ ጎይታ እዩ። ዕጫ እዮም ዝማቐሉ ዘለዉ ኣብዛ ጥቕሲ እዚኣ፣ ከምዞም ኣሕዋትና ኣብ ባህ ዘብል ዕጫ በጺሑኒ ዝበሉና። እዚኣቶም ድማስ ኣምላኽ ንዝሃቦም ዕጫ ከምቲ ብሙሴ እግዚኣብሔር ዝተዛረቦስ ነታ ምድሪ እቲኣ ይማቐልዋ ኣለዉ። እግዚኣብሔር ዝተመስገነ ይኹን። ካልኣይ መልእኽቲ ጴጥሮስ ክንመጽእ ከለና፣ ኣብዚ ካልኣይ መልእኽቱ ጴጥሮስ ክዛረብ ከሎ፣ ኣዝዩ ብጣዕሚ ኣገዳሲ ዝኾነ ነጥቢ እዩ። ካልኣይ መልእኽቲ ጴጥሮስ ንምንታይ ኣገዳሲ ኮይኑ እንተ ደኣ ኢልኩምኒ፣ ካብ ሓደ ዓቢ ሃዋርያ እዩ እቲ መልእኽቲ። ካልኣይ ድማ ዓቢ ሃዋርያ ጥራሕ ዘይኮነስ ድማ ናብ ሞት እንዳተጓዕዘ ከሎ ኣብታ ናይ መወዳእታ ናይ ሞት እዋኑ ዝተላበዎ ስለ ዝኾነ፣ ሓደ ዝመውት ዘሎ ሰብ፣ ዝኸይድ ዘሎ ሰብ፣ ካብዚ ምድሪ ዝሰናበት ዘሎ ሰብ ዝላበዎ ለበዋ ድማስ ብጣዕሚ ኣገዳሲ መልእኽቲ እዩ ዘሕልፍ። ዘይጠቅም መልእኽቲ ገዲፉ ይከይድን እዩ። ናይ መወዳእታ ለበውኡ ስለ ዝኾነስ ኣገዳሲ ዝኾነ ኣብ ምድሪ ክገድፎ ዘለዎ ለበዋ እዩ ኣመሓላሊፉ ዝሓልፍ። ሳልሳይ ድማ ሃዋርያ ጴጥሮስ ከምቲ ኩላትና ንፈልጦ ብብዙሕ ናይ ውድቀት ጎደና ዝሓለፈ እሞ ካብ ውድቀት ዝተንስአ ሰብ ስለ ዝኾነ፣ ድምር ናይ ውድቀትን ትንሳኤን ህይወቱ ዘመሓላልፎ መልእኽቲ ስለ ዝኾነ ድማ፣ እዚ መልእኽቲ እዚ ኣብ ህይወት ቤተ ክርስቲያን ገጽ ምድሪ ርዝነት ኣለዎ። ኢየሱስ ክርስቶስ ጎይታ እዩ። እዚ ጥራሕ ዘይኮነ ድማ ኣብቲ ናይ ጎይታ የሱስ ክርስቶስ ናይ ምንጽብራቅ ከረን ድማ ብኣካል ተሳቲፉስ በእዛኑ ዝሰምዐን ዝረኣየን ናይ ዓይኒ ምስክር ስለ ዝኾነስ ኣዝዩ ከቢድ ርዝነት ኣለዎ። ካልኣይ መልእኽቲ ጴጥሮስ ንዓይን ንዓኻትኩምን ከምኡ ድማ ንማሕበር ናይዚ ገጽ ምድሪ። ኢየሱስ ክርስቶስ ጎይታ እዩ። ስለዚ ብጣዕሚ ረዚን መልእኽቲ እዩ ካልኣይ መልእኽቲ ጴጥሮስ። እሞ ካብዚ መልእኽቲ እዚ ኢና ሎማዓንቲ ሓደ ነገር ክንዛረብ ማለት እዩ። እንታይ እዩ ዝዛረብ ዘሎ እዚ ሃዋርያ እንተ ደኣ ኢልኩምና፣ ሓሳበይ ንምሓዝ ናይ ምዝኽኻር መልእኽቲ እዩ ዝዛረብ። የዘኻኽር እዩ ዘሎ፣ የዘክሮም ኣሎ። ይኸይድ ስለ ዘሎስ ከይርስዕዎ፣ ብድሕርኡ ድማ ፈሎው ክገብርዎ መታን ክኽተልዎስ የዘክሮም እዩ ዘሎ። እዚ ምስ በልኩ፣ ካልኣይ መልእኽቲ ጴጥሮስ ምዕራፍ 3 ካብ ቁጽሪ 1 ጀሚረ ከንብብ እሞ፣ ሽዑ ናይ ምዝኽኻር መልእኽተይ ኣነ ድማ ወሲኸ ነቲ ሃዋርያ ዝተዛረቦ ተዛሪበ መድረኸይ ክውድእ እየ። እግዚኣብሔር ዝተመስገነ ይኹን። ሓጺር መልእኽቲ፣ እትፈልጥዎ ቃል ኣምላኽ ስለ ዝኾነ ፈሎው ግበሩኒ። ካልኣይ መልእኽቲ ጴጥሮስ ምዕራፍ 3 ካብ ቁጽሪ 1 ጀሚሩ። ኣቱም ፍቁራተየ፣ እዛ ሕጂ ዝጽሕፈልኩም ዘለኹ ካልኣይቲ ደብዳበ እያ። ቀደም ብቅዱሳት ነቢያት እተባህለ ቃልን ብሃዋርያትኩም ካብ ጎይታናን መድሓኒናን ዝረኸብኩሞ ትእዛዝን ምእንቲ ክትዝክሩ ኢለ ብኽልቲኣተን እናዘከርኩኹም ነቲ ግሩህ ሓሳብኩም ኣንቅሖ ኣለኹ ይብል። ስለዚ እናዘከርኩኹምሲ ነቲ ግሩህ ሓሳብኩም እንታይ ይገብሮ ኣለኹ? የንቅሖ ኣለኹ ይብለና። ስለዚ ናይ ምዝኽኻር እዩ፣ የዘኻኽር እዩ ዘሎ። ህይወት ኩሉ ግዜ ምዝኽኻር የድልያ እዩ ኣሕዋተይ። ኩሉ ግዜ ሲ ሰብ ረሳዕቲ ስለ ዝኾንና ካባይ ጀሚርካ ኩሉ ግዜ ምዝኽኻር የድልየና እዩ። ስለዚ ክንዘኻኸር ይግብኣና። ኣብተን ዳሕሮት መዓልትታት ከም ፍትወት ርእሶም ዝመላለሱን ዘላግጹ መላገጽትን ከም ዝመጹ ቅድሚ ኩሉ እዚ ፍለጡ ድማ ይብል። ስለዚ መላገጽቲ ክመጹ እዮም። ዘላግጽዎ ድማ ቁጽሪ 4፣ ተስፋ ምጽኣቱ ደኣ ኣበይ ኣሎ? ካብታ ኣቦታትና ዝደቀሱላ መዓልቲ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ ክብሉ እዮም። እቲ ዝብልዎ ድማ እዚ እንዳበሉ ከላግጹ ምዃኖም ይነግረና። መላገጽቲ ከም ዝመጹ። ዓለም ተላግጽ እያ። ብዙሓት ኣብ ዘመንና ርኢና ኣለና። ብዙሓት ከላግጹ ናይ ጎይታ የሱስ ክርስቶስ ነገር ከንቃሽሹ ርኢናዮም ኣለና። ብብዙሕ ትርእይዎም ሰባት ማለት እዩ። ኣብዚ ግን ሃዋርያ ዘመሓላልፎ ዘሎ መልእኽቲ ግን እቲኦም እንዳላገጹ ከለዉ ንስኻትኩም ግን እዚ ነገር እዚ ከይትርስዕዎ ንምባል እዩ። ኢየሱስ ክርስቶስ ጎይታ እዩ። ኣብታ ቀዳመይቲ ምዕራፍ ክምለስ እሞ ካብ ቁጽሪ 12 ከምዚ ይብለና፣ ስለዚ ምንም እኳ እንተፈለጥኩሞ ኣብቲ ዘለኩም ሓቂ እውን እንተጸናዕኩም ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ ድማ ይብሎም። ሓሳበይ እዩ ኩሉ ግዜ ከዘክረኩም። ኩሉ ግዜ ምዝካር የድሊ እዩ ሰብ። ኩሉ ግዜ ከተዘክሮ ኣለካ። ዛትስ ዋይ ቤተ ክርስቲያን ኩሉ ግዜ ትሰብኮ ምዝኽኻር ስለ ዘድሊ እዩ። እምበር ንጎይታ ሓደ ግዜ ተቐቢልናዮ፣ ሓደ ግዜ ፈሊጥናዮ፣ ሓደ ግዜ ነቲ ሓቂ ተቐቢልናዮ ኢና። ግን ኩሉ ግዜ ምዝኽኻር የድልዮ እዩ ልቢ ሰብ። ኣእምሮ ሰብ ኩሉ ግዜ ኣዌር ክትገብሮ፣ ክተንቅሖ ክትክእል ኣለካ። ኢየሱስ ጎይታ እዩ። ቁጽሪ 13ን 14ን ድማ ወሲኹ ከምዚ ይብል፣ ከምቲ ጎይታና የሱስ ክርስቶስ ዝገለጸለይ ከኣ እቲ ምቕንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድንኳን እዚ ክሳዕ ዘለኹ ብምዝካር ከንቅሓኩም ቅኑዕ ኮይኑ ይረኣየኒ ኣሎ ድማ ይብል። ስለዚ ተገሊጹለይ እዩ፣ ኣነ ክኸይድ እየ ዝብል ዘሎ። እንዳኸድኩ ከለኹ ግን ኣብዚ ክሳብ ዘለኹ ግን ንዓኻትኩም እንታይ ክገብረኩም ኣለኒ? ከንቅሓኩም ቅኑዕ ኮይኑ ይረኣየኒ ይብለና። ሽዑ ቁጽሪ 15 ከምዚ ይብለና፣ ግናኸ ድሕሪ ስንብታይ ከኣ ኩሉ ግዜ ነዚ ክትዝክርዎ ኢለ እየ እጽዕር ዘለኹ ብለና። ስለዚ ምስ ከድኩሲ ነዚ እንታይ ክትገብርዎ? እንዳዘከርኩሞ ክትከዱ፣ ሚሞሪ ክኾነኩም፣ መዘከርታ ክኾነኩም ኢለ እየ ዝጽዕር ዘለኹ። ጻዕረይሲ ነዚ እዩ ኢሉ ብግልጺ ይነግረና ማለት እዩ። እግዚኣብሔር ዝተመስገነ ይኹን። ስለዚ ንምዝኽኻር እዩ እዚ መልእኽቲ እዚ ተጻሒፉ ኢለኩም ኣለኹ። ሕጂ ቁጽሪ 1 ክንምለስ፣ ምዕራፍ 1 ቁጽሪ 1 ጀሚርና ናብቲ ናይ ሎማዓንቲ ሓሳበይ ክመጽእ እየ። እግዚኣብሔር ዝተመስገነ ይኹን። ኣብዚ መልእኽቲ እዚ ብኸምዚ ነገር እዚ ክትሕዝዎ ነቲ መልእኽቲ ይደሊ። ጥርፍ ኣቢለ ክበኩም እሞ ሽዑ ክርድኣና ፈለው ክንገብር መታን። ኣብ መጀመርታ ካብ እግዚኣብሔር ዝኾነልና ነገራት የምጻልና፣ ሽዑ ናትና ግደ ድማ የቐምጠልና። እዚ ማለት እዩ። ድሕሪ እቲ ናትና ግደ ድማ ናቱ እንድሕር ደኣ ፈለው ጌርናዮ ዘሎ ጥቕምታት የምጻልና፣ ዘሎ ክሳራታት ድማ ይነግረና ማለት እዩ። እግዚኣብሔር ዝተመስገነ ይኹን። ስለዚ በዚ ነገር እዚ ነዚ መልእኽተይ ክትከታተሉኒ እደሊ። ስምዖን ጴጥሮስ ይብለና ቁጽሪ 1፣ ናይ የሱስ ክርስቶስ ባርያን ሃዋርያን። ኣብታ መጀመርታ ዘላ ርእይዋ ሕጂ። ስምዖን ጴጥሮስ ይብላ። መን ይብሎ? ንገዛእ ርእሱ ክጽዋዕ ከሎሲ ስምዖን ጴጥሮስ ከኣ። ክልቲኡ ስምሲ ብሓንሳብ የምጽኦ። ስምዖን ማለት ቅድሚ ጎይታ የሱስ ክርስቶስ ጴጥሮስ ኢሉ ስም ዝሃቦ ዝነበረ ስም እዩ፣ ናይ ቀደም ስሙ እዩ። ጴጥሮስ ድማ እንድርያስ ናብ ኢየሱስ ምስ ኣምጾስ ንስኻ ጴጥሮስ ኢኻ ዝበሎ ስም እዩ። ስለዚ ነዚ ክልተ ስም የምጽኦ። ኣነስ እዚ ነይረሲ ሕጂ ድማ እዚ ኣለኹ ንምባል እዩ። እግዚኣብሔር ዝተመስገነ ይኹን። ካበይ ከም ዝተሳእኩሲ ኣይረሳዕኩዎን፣ ይዝክሮ ኣለኹ ንምባል እዩ። ወሲኹ ድማ ናይ የሱስ ክርስቶስ ባርያን ሃዋርያን ድማ ይብለና። ባርያ ኢሉስ ድሓር ድማ ሃዋርያ ከኣ ብለና። ባርያ ማለት ንምእዛዝ ዘመልክት ክኸውን ከሎ፣ ሃዋርያ ድማ ነቲ ተሰኪምዎ ዘሎ መንነት፣ ነቲ እግዚኣብሔር ሸይምዎ ዘሎ፣ ኣብ ልዕሉ ቀሚጥሉ ዘሎ ዕዮ ንዕኡ ድማ ይገልጾ። እግዚኣብሔር ዝተመስገነ ይኹን። እዚ ምስ በልኩ፣ ብዛዕባ እታ ባርያ ትብል ቃል ከመይ ጌርና ክንርድኣ ይደሊ፣ ከምዚ ጌርኩም ክትርድኡለይ ይደሊ። ኣቐዲሙ ዝምርዎ ስለ ዝጸንሑ እቲ ሓሳባት ብዙሕ ተረዲእና ክኸውን ይኽእል እዩ። ግን ጽቡቕ ምእዛዝ ዘለዎ ኮይኑስ፣ ሕጂ ነቲ ጎይትኡ ዝፈተወ ሰብ ከምኡ ገይሩ እዩ ንገዛእ ርእሱ ዘቕርበልና ዘሎ። ሓደ ባርያ ንገዛእ ርእሱ ባርያ እየ ክብል ከሎሲ፣ ነቲ ጎይትኡስ እንታይ ገይርዎ እዩ ዘሎ ማለት እዩ? ፈትይዎ ኣሎ። ስለዚ ምእዛዝ ንጎይታይሲ መችእኒ እዩ ዘሎ፣ ፈትየዮ እየ ዘለኹ ዘስምዕ እዩ። እግዚኣብሔር ዝተመስገነ ይኹን። ፈጺመስ ነጻ ክኸውንሲ ኣይደልን እየ። ኣነስ ሙሉእ ህይወተይሲ ናቱ ክኸውን መሪጸዮ እየ ዘለኹ እዩ ዝብለና ዘሎ። ስለዚ ከምዚ ዝበሃለና ዘሎሲ፣ ንሕና ድማስ ናይ ሙሉእ ዘመን ህይወትናስ መሪጽናዮ ኢና ንጎይታ። ኣሜን ዶ ኣሕዋተይ? ፍታውና እዩ ንጎይታ ክንእዘዝ። እዚ ሃዋርያ እዚ ከምኡ እዩ ዝብለና ዘሎ፣ ባርያ ሃዋርያ። ፈትየዮ እየ ዘለኹ ንጎይታ ምእዛዝ። ዘመነይ ኩሉ ንዑ ክኸውንሲ ፍታወይ እዩ። እግዚኣብሔር ዝተመስገነ ይኹን። ሽዑ ሃዋርያ ድማ ይብለና። ሃዋርያ ድማ መልእኽተኛ ናይ እግዚኣብሔር ከም ዝኾነ ክንርዳእ እደሊ። እግዚኣብሔር ዝተመስገነ ይኹን። ሕጂ እዚ ምስ በልኩ፣ ናብታ ቀዳመይቲ ብእግዚኣብሔር ዝኾነትልና ክመጽእ ከሎ፣ ናብቶም ማዕረታ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒናን የሱስ ክርስቶስን እተመቕሉ። ኣብ ኢያሱ ምዕራፍ 14 ቁጽሪ 5 ነታ ምድሪ ተማቐልዋ ከም ዝብልሲ፣ ኣብዚ ድማ ሃዋርያ ክገልጾም ከሎስ፣ ናብቶም ማዕረታ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒናን የሱስ ክርስቶስን እተመቕሉ ኢሉስ፣ ሓደ ዓይነት እምነት ከም ዝተመቕሉ ወይ ኩላትናስ ሓደ ዓይነት እምነት ከም ዝመቐለና እግዚኣብሔርሲ ካብ ጎይታ ዝኾነልናስ ቀዳመይቲ ሓሳብ የቐምጠልና። ኢየሱስ ክርስቶስ ጎይታ እዩ። ኣብ ምድሪ ክትምቀል ከለኻ፣ ከምዚ ኩላትና ግራት ክትምቀል ከለኻ ትፈልጥዎ እንተ ደኣ ኮይንኩም፣ ደረት ከይተረፈ ብሜትሮ ዓቂንካስ፣ እዛ ደረት እዚኣስ ናትካ እያ፣ እዛ ደረት እዚኣ ድማ ናይቲ እያ ኢልካ ኢኻ ክትመቕሎ። ምኽንያቱ እቲ ካልእ ሰብ እንታይ ከይገብር፣ ደረት ከየፍርስ። መጀር ክትገብር ክትክእል ኣለካ፣ ክትዕቅኖ ኣለካ፣ ዓቂንካ ንሰብ ክትህቦ ክትክእል ኣለካ። ኣነ ኣብ ናይ ምድሪ ምዕቃን ጽቡቅ ገይረ ሰሪሐሉ ኣለኹ። ኣብ ዓሊ ግድር ብዙሕ ናይ ዓሊ ግድር ፕሮጀክትታት ክምቀል ከሎ ብሜትሮታት ኢና ንመቕሎ ነይርና። ስለዚ ኣብኡ ብዙሕ ሰሪሕናሉ። ሜትሮ ብሜትሮ እንዳዓቀንካ ኢኻ ትመቕሎ ነቲ ሓደ ግራት ካብቲ ሓደ ግራት ማለት እዩ። ኣብ መንፈሳዊ ዓለም ግን ብመጀርመንት ኣይኮነን፣ ብኽብሪ እዩ። ኢየሱስ ክርስቶስ ጎይታ እዩ። ኣነን ንስኻትኩምን እዞም ሃዋርያን እዚ ሃዋርያን ተማቒልና ዘለናሲ ሓደ ዓይነት ዝኽብረታ እምነት፣ ቫሉኣስ ሓደ ዝኾነት እምነት እዩ ጎይታ መቒሉና። ክብሪ ነዚ ኣምላኽ እዚ። ሓደ ዓይነት እምነት፣ ሓደ ዓይነት ክብሪ ዘለዋ፣ ሓደ ዓይነት ዋጋ ዘለዋ እምነት ሲ ተማቒልና ኣለና። ክብሪ ንስሙ ይኹን። ኣምላኽ ሲ ሓደ ንእሽቶስ ሓደ ድማ ዓቢ ዝብለሉ ነገር የብሉን። እግዚኣብሔር ክሳዕ ክንድዚ ዓቢ ክንሱ ሲ ንማንም ግን ኣይንዕቅን እዩ። ንኹሉስ ብማዕረ ዘካፍል ኣምላኽ ህያው እግዚኣብሔር እዩ። ኣምላኽኪ ኣምላኽካ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ብማዕረ እንታይ ጌርና ያብል ኣሎ እዚ ሃዋርያ? ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒናን ኢየሱስ ክርስቶስን እተመቕሉ። ኣድረስ ክገብሮም ከሎሲ ብማዕረ ኢና እንታይ ጌርናዮ? ተማቒልናዮ ይብለና። ኣሕዋተይ ባህ ክብለና ይግብኦ። ኣምላኽሲ ማዕረ እዩ መቒሉና። እዚ እዩ እግዚኣብሔር ገይሩልና። እቲ ቀዳማይ እግዚኣብሔር ዝገበረልናሲ እዚ እዩ ገይሩልና። ክብሪ ንስሙ ይኹን። ኣሜን ዶ? ኣብ እግዚኣብሔርሲ እዚ ከምዚ እዩ፣ እዚኣ ድማ ከምዚኣ ዝበሃል ነገር የለን። ንሱ ዓቢ እዩ፣ ግን ከኣ ንወላ ሓደ ነገር ከይነዓቐስ ብማዕረ እንታይ ገይሩና? ከምኡ ኢሎም ዘሚሮም ኣለዉ ምሽ? ዘመርቲ ሓደ ኢና ኢሎም ዘሚሮም ኣለዉ ምሽ? ሓደ ገይሩና። ክብሪ ንስሙ ይኹን። ዓቢ ሃዋርያ ሲ ማዕረ እኳ ኢና ተመቒልና። ሕጂ ንኣብነት ኣነ ብዚ ቅድመኹም ኮይነ ዝዛረብ ኣለኹ ምሽ? ዕድል ተራይ ስለ ዝበጽሓኒ እምበር፣ ኣሕዋተይ፣ ኣነ ንስኻትኩምን ሓደ ኢና። ኩሉስ ኣብ እግዚኣብሔር ሲ ብማዕረ እዩ እንታይ ገይርዎ? ማዕረ ተማቒልና። እግዚኣብሔር ዝተመስገነ ይኹን። ድማ ኣምላኽ ስለ ዝኾነ ዘማቐለና ሲ ዘየዳሉ ኣማቓሊ። ከየዳለወስ ብማዕረ፣ ናይቲ ሓደ ገጅፍ፣ ናይቲ ሓደ ንእሽቶ ዘይኮነስ ብማዕረ። ኢየሱስ ክርስቶስ ጎይታ እዩ። ኣሜን ዶ? ካልኣይ ሓሳብ ድማ ካብ እግዚኣብሔር ዝኾነልና ነገር፣ ቁጽሪ 3፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ካብ ኣምላኽ ዝኾነልና ሲ ንህይወትን ንፍርሃት እግዚኣብሔርን ሲ ኩሉስ እንታይ ኮይንልና እዩ? ተዋሂብና ኢና። ንምንታይ? ንህይወትን ንፍርሃት እግዚኣብሔርን ኩሉ ዝብል ቃል ኣሎ። ኩሉስ ካብ ኣምላኽ ተዋሂብኪ ኢኺ፣ ተዋሂብካ ኢኻ። ኣምላኽ ሲ ኩሉ ሂቡካ። እቲ ሳፕላይ ናይ ኣምላኽ ሲ ብምሉኡስ ንህይወትን ንፍርሃት እግዚኣብሔርን ሲ ኩሉ እዩ ተዋሂቡና። እግዚኣብሔር ዝተመስገነ ይኹን። እዚ ድማ እቲ ካልኣይ ካብ እግዚኣብሔር ዝኾነልና ነገር እዩ። ሳልሳይ ድማ ቁጽሪ 4። ቁጽሪ 4 ድማ ከምዚ ይብለና፣ ብኡ ይብለና፣ እታ ክብርትን ዓባይን ተስፋ ዝረኸብና። ብኡስ እንታይ ረኺብና? ክብርትን ዓባይን ተስፋ። ኣሕዋተይ፣ ኤፈርት ናትካ የብሉ፣ ኤፈርት ናትኪ የብሉ። ኣምላኽሲ ካብኡ ኢና ተቐቢልናያ። እታ ዓባይን እታ ክብርትን ተስፋስ ካብኡ ኢና ተቐቢልናያ። እግዚኣብሔር ዝተመስገነ ይኹን። ናትና ፍረ ጻዕሪ ዘይብሉ ተስፋ። ተስፋ ኣለና ምሽ ንብል? ከምዚ ትማሊ መርዓ ዝነበረና ኣዝዩ ባህ ዘብል ግሩም ዝኾነ ድማ እግዚኣብሔር ኣሕሊፉልና ምሽ? ዘሐጉሰካ እዩ። ተስፋ ገይሮሞ ዝጸንሑ ብምሉኡ ክፍጸም ከሎ፣ ኣምላኽ ዝኣዘዞ ነገር ክፍጸም ከሎ ሲ ብጣዕሚ ዘሐጉስ እዩ። ድማ ዘሐጉሰኩም ነገር ከኣስ ዝዓበን ዝኸበረን ተስፋ ድማ ኣብ ቅድመና ኣሎ፣ መርዓቲ ገንሸል። ቨሪ ፌኖሜናል ዝኾነ ነገርሲ ኣብ ቅድመኽን ኣብ ቅድመይን ኣሎ ኣሕዋተይ፣ ኣብ ቅድመኻ ኣሎ። ክቡር ዝኾነ ዝዓበየ ተስፋና የሱስ ንረኽበሉ፣ ገጽ ንገጽ ንሪአሉ። ኣሜን ዶ? ዝኸበረ ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹምሲ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ድማ ይብለና። ምስቲ ኣምላኻዊ ባህሪኡስ የራኽበና። እግዚኣብሔር ዝተመስገነ ይኹን። ስለዚ እዘን ሰለስተ ነገራት ካብ ኣምላኽ ዝኾነልና ምስ ተዛረበና፣ ሽዑ ናብዚ ኣብዚ ኣቐሚጠልኩም ዘለኹ ሜኑ ናብዚ ይወስደና ማለት እዩ። ቁፅሪ 5 ብትግሃት ዘበለ ተጋደሉ ብለና። እንታይ ግበሩ? ሕጂ እዚ ሜኑ እዩ። ዝርዝር ኣብ ህይወት ሓደ መኣዲ፣ ሓደ ቴብል ሰት ኣሎ። እዚ ትሪእዎ ዘለኹም ቴብል ሰት ክትገብሮ ከለኻ ዝተፈላለየ ነገር ኣለዎ። ማንካ ኣሎ፣ ፎርክ ኣሎ፣ ቢያት ኣሎ፣ ማይ ኣሎ፣ ኩሉ ኮታ ዘድሊ ዘበለ፣ እንድሕር ናይ ሰላጣ ኮይኑ ከዓ ናይ ሰላጣ ቢያት ኣሎ፣ ናይ ካልእ ዓይነት መግቢ ቢያትታት ኣሎ። በብናቱ ሰት ይኸውን እሞ፣ ዝገርመኩም ግን እዚ ኩሉ ሰት ኮይኑስ ኣብ መወዳእታ እቲ ዋና ግን ንሱ ኣይኮነን። እዚ ኩሉ ሎሚ ዝገበርናዮ ብምሉኡ ሲ፣ እዚ ኩሉ ክንገብሮ ዝፀናሕና ሲ፣ ናይ መወዳእታ ጎል ናትና፣ ኣልቲሜት ናትና ጎል ሲ፣ መወዳእታስ ንኣምላኽ ሓቂ ክንረኽቦ እዩ። ኢየሱስ ክርስቶስ ጎይታ እዩ። ድማ እዚ ከምዚ ገይረልኩም ዘለኹ ሲ፣ ኣብ መወዳእታ ዜርና፣ ዜርና፣ ዜርና ብምሉኡ ሲ፣ ዝርዝር ኣለዎ እግዚኣብሔር፣ ሜኑ ኣለዎ፣ ልክዕ ከምዚ ኣለዎ። ጴጥሮስ ከምኡ ገይሩ እዩ ዘቕርቦም። ካብ ቁፅሪ 5 ክሳብ 7 ዘለዉ እቶም ዝርዝር ሊስት ይገብረልና እሞ፣ ካብዚኣቶም ግን እንታይ ባዕልና ኦርደር ንገብር? ካብዚ ርኢኹም ህይወትኩም ባዕልኹም ኦርደር ክትገብሩ እየ ኣብኡ ገይረዮ። ኢየሱስ ክርስቶስ ጎይታ እዩ። ኣብ ሓደ ቤት መግቢ ከም ዝተቐረበ ሰብ እሞ፣ ሽዑ እቲ ሜኑ ምስ መጻሉ፣ እቲ ሜኑ ተቐሪቡሉ ዘሎ ድማ ብትግሃት ዘበለ ተጋደል ዝብል ኣሎ። ኣብ እምነትኩም ደግነት ወስኹ ዝብል ኣሎ። ኣብቲ ደግነት ድማ ፍልጠት፣ ኣብቲ ፍልጠት እውን ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ ዝብል ሓደ ዝርዝር ሜኑ ኣብ ቅድመና ይመጽእ። ካብዚ ሕጅስ ንሕናስ ኤናይ ኢና ኦርደር ንገብር? ኣብ ህይወትኩም ዓቕሊ እንተ ደኣ ጎዲሉኩም፣ ኣብዚ ዓቕሊ ጎዲሉኩም ዘሎ ንዕኡ ኢኹም ኦርደር ትገብሩ። ኣብ ቤት መግቢ ክትከይድ ከለኻ ኦርደር ትገብሮ እቲ ትፈትዎ መግቢ እዩ። ኣብዚ ግን እቲ ጎዲሉካ ዘሎ ኢኻ ኦርደር ትገብሮ። ኣብዚ ግን እቲ ክትኮኖ ዘለካ፣ ኣጥፊእካዮ ዘለኻ፣ ክትበጽሖ ዘለካ ነገር ኢኻ ኦርደር ትገብር። ሃዋርያ ድማ ከምኡ እንዳገበረ እዩ ዘርዚሩልና ዘሎ። እዚኣቶም ድማ እቶም ናትና ግደ ኣብ ምድሪ ክንነብሮም ዝግብኣና ነገራት እዮም። ኢየሱስ ክርስቶስ ጎይታ እዩ። ስለዚ ብምሉኦም ኣብዚ ከተብልዎም ትኽእሉ ኢኹም። ድሕሩ ቀጺሉ ግን ሓደ ነገር ይወስደና። ነዚኣቶም እንድሕር ጌርካ እንታይ ጥቕሚ ኣለዎ የምጻልና? ነዚኣቶም እንድሕር ደኣ ዘይጌርካ ኸ እንታይ ክሳራታት ኣለዎ? እዚ ይዛረበና፣ ንዑ ተዛሪብና መልእኽትና ክንውድእ ኢና። ኢየሱስ ክርስቶስ ጎይታ እዩ። ቁጽሪ 8 ከምዚ ይብለና፣ እዚ ነገር እዚ እንተለኩም ይብለና። እንታይ እንተለኩም? እዚ ነገር እዚ እንተለኩም ሲ እናማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑስ ኣይሓድገኩምን እዩ ይብለና። ስለዚ እቲ ናይ መጀመርታ ጥቕሚ ነዚኣቶም ምፍጻምካሲ እንታይ ኢልዎ? ሃካይ ኣይትኸውንን ኢኻ፣ ዘየፍሪ ሰብ ድማስ ኣይትኸውን ኢኻ። እዚ ቅንያት እዚ ከም ዝበልናዮ፣ እዚ ወርሓት እዚ ብምሉኡ ናይ ወንጌል ፍረ ንፈርየሉ ኣብ ከተማና ወይ ኣብ ከባቢናስ ብወንጌል ንግለጸሉ ወርሓት እዩ። ግን ከመይ ኢና ፍረ ክንፈሪ ዘለና እንተ ደኣ ኢልኩምኒ፣ ኣሕዋተይ፣ እቲ ዝጎደለና ነገር ብምሉኡ ኣብ ህይወትና ክመጽእ ክኽእል ኣለዎ። ሽዑ ፍረና እንታይ ይኸውን? ሃካያትን ዘየፍርዩን ኣይትኾኑን ኢኹም ኢሉ እቲ ቀዳማይ ጥቕሚ ይነግረና። ቁጽሪ 10 እቲ ካልኣይ ጥቕሚ ክነግረና ከሎ ከምዚ ይብል፣ ስለዚ ኣቱም ኣሕዋትና ንጽዋዕኩምን ምሕራይኩምን ከተጽንዕዎ ኣዚኹም ተጋደሉ ምስ በለ፣ እዚ እንተገበርኩምሲ ከቶ ኣይከተንደልህጹን ኢኹም ድማ ይብለና። እቲ ካልኣይ ጥቕሙ ድማ ኣይተንደልህፅን ኢኻ፣ ኣይትወድቕን ኢኻ። ሳልሳይ ጥቕሙ ክነግረና ከሎ ቁፅሪ 11 ድማ ከምኡ እውን ናይቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስትስ ምእታው ብምልኣት ክወሃበኩም እዩ ድማ ይብለና። ሰለስተ ጥቕሚ ገይሩ ይገልጸልና። እዚ ምስ ገለጸልና ሓንቲ ድማ ኣብቲ ቁፅሪ 9 ምልስ ኢልና ክንርኢ ከለና ድማ፣ ከምዚ እንድሕር ዘይፈጺምካዮ ሲ እንታይ ከ ሳዕቤን ኣለዎ? እቲ እዚ ነገር እዚ ዘይብሉስ ይብልና ሽዑ ካብቲ ናይ ቀደም ሓጢኣቱ ምፅራይ ዝረስዐ ዕውር፣ ነቲ ኣብ ቀረባ ዘሎ ጥራይ ዝርኢ። እንታይ ኢልዎ? ምፅራይ ዝረስዐ ዕውር። ኣብዚ ሓድሽ ትርጉም ከምዚ ገይሩ ገሊፅዎ ኣሎ። እዚ ነገር እዚ ዘይብሉ ግና ኣርሒቑ ዘይርኢ ሰብ፣ ዘይርኢ ዕውር ሰብ እዩ። ናይ ቀረባ ጥራሕ ዝርኢ፣ ናይ ቀረባ ዝሓስብ፣ ናይ ቀረባ ጥራሕ ዝጥምት፣ ኩሉ ግዜስ ኣርሕቕ ኣቢሉ ዘይሓስብ፣ ኣማዕድዩ ዘይርኢ ሰብ፣ ተስፍኡስ ኩሉ ግዜ ሓፂር ዝኾነ ሰብ ይኸውን። ሳዕቤኑ ክነግረና ከሎ ካብቲ ናይ ቀደም ሓጢኣቱ ከም ዘይነጽሀ እውን ዝረስዐ እዩ። ረሳዒ ሰብ ድማ ይኸውን። እቲ ካልኣይ እንታይ ይኸውን? ረሳዒ። ረሳዒ ማለት ድማ ረሲእ፣ ዝርስዕ፣ እተገብረሉ ዘይዝክር፣ ናይ እግዚኣብሔር ውዕለት ሲ እንታይ ዘይገብር፣ ዘይዝክሮ፣ ኣምላኽ ገይሩሉ ክንሱስ ከም ዘይተገብረሉ ዝኸውን ሰብ ይኸውን ኢሉስ ሳዕቤኑ ይነግረና። ኢየሱስ ክርስቶስ ጎይታ እዩ። ስለዚ ሎም መዓንቲ ኣምላኽ ዝገበረልና ንሕና ድማ ክንገብሮ ዝግብኣና ነገራት ምስ ኣቐመጠስ ጥቕሙን ሳዕቤኑን ድማስ የፋልጠና። ኣሕዋተይ፣ ኣብዚ ምድሪ እዚ ክንነብር ከለና ኣምላኽ ብዕላማ እዩ ዘንብረና ዘሎ። ንዕላምኡ ድማ እዩ ክጥቀመልና ዝደሊ። ስለዚ ንሕና እቲ ዝጎደለና ነገር ኩሉ እንዳመላእና ክንከይድ፣ ፍቕሪ እንተ ደኣ ጎዲሉና ፍቕርና ክውስኽ፣ እንዳዓበየ ክኸይድ፣ ምግታእ ርእሲ እንተ ደኣ ጎዲሉና ርእስና ክንገትእ ክዓቢ፣ ፍልጠት ተጎዲሉና ክንፈልጥ ፍልጠትና ክዓቢ፣ ንኣምላኽ ምፍላጥናስ እንዳበዝሐ ክኸይድ፣ ብኩሉ ነገር እንዳወሰኽና ክንከይድ፣ እዚ እንዳገበርና ክንከይድ ከለና ነዚ ንብሎ ዘለና ናይ ወንጌል ዕዮ ብጣዕሚ ውፅኢታውን ፍረ ዘለዎምን ክንከውን እግዚኣብሔር ክገብረና እዩ። ኣብ ዮሃንስ ወንጌል ምዕራፍ 15 ከምቲ ኩላትና ንፈልጦ ጎይታ የሱስ ክርስቶስ ኣባይ እንተጸናዕኩም ክብል ከሎ ኣብቲ ጉንዲ ዝጸንዐ ሰብ እዩ እንታይ ዝኸውን? ፍረ ዝፈሪ። ድማ እቲ ፍረስ እንታይ ይኸውን ኢልዎ? ነባሪ ኸውን። ስለዚ ኣብዚኣቶም እንድሕር ጸኒዕካ፣ ኣብቲ እግዚኣብሔር ዝብለካ ነገር እንተ ደኣ ጸኒዕካሲ ፍረ ኣለዎ። ፍሬኻ ድማስ ነባሪ እዩ ዝኸውን። ፍሬናስ እንታይ ይኸውን? ነባሪ ይኸውን። ብዙሕ ፍረ ንፈሪ እሞ ኣቦ ድማ በዚስ ይኸብር፣ ይሕጎስ። ነዚ ኢና ተጸዊዕና ኣብዚ ምድሪ እዚ እየ ዝብለኩም ዘለኹ። እግዚኣብሔር ዝተመስገነ ይኹን። ስለዚ እዚኣ ምስ በልኩ፣ ነህምያ ክኸይድ ከሎ ከምዚ ኢሉና ኣሎ። ኣብ ነህምያ ከይድኩም እንተ ደኣ ሪኢኹም ኣምላኽ ሰማይሲ ከቕንዓልና እዩ ይብለና። ነህምያ ንሕና ድማ ተንሲእናስ ክንዓይ ኢና ይብል ምሽ? ልክዕ ነህምያ ብናይ ኣምላኽ ሰማይ እዩ ገሊጽዎ። ጎይታ የሱስ ክርስቶስ ማቴዎስ ምዕራፍ 28 ኣብቲ ዓብዪ ግሬት ኮሚሽን ኢልና ንጠቕሶ ጽሑፍ ቁጽሪ 18 ምጽእ ምስ በለ ግን ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ይብለና። እንታይ ተዋሂብኒ? ኩሉ ስልጣን ተዋሂብኒ። ስለዚ እዚ ስልጣን ዘለዎ እዩ እዚ ምድሪ እዚ ሸይሙካ ዘሎ። ኣብዚ እዚ ኩሉ ስልጣን ዘለዎ ጎይታ እዩ ኣብዚ ኣመዚዙካ ዘሎ። ኣብዚ ዕዮ እዚ እንታይ ገይሩካ ዘሎ? ኣውፊሩካ ዘሎ ክብለኩም ስለ ዝደለኹ እየ። ስለዚ እቲ ምንጭኻስ ክትፈልጦ ኣለካ፣ ኣምላኽ ዝገበረልካስ ክትፈልጦ ኣለካ። እቲ ዓብን ክቡርን ተስፋ ተዋሂቡካስ ግን ከም ዘይተዋህበካ ክትከውንስ ኣይግብኣካን እዩ፣ ኣይግብኣክን እዩ። ነፍሲ ወከፍ ሰብ ኣይግብኦን እዩ። የሱስ ክርስቶስ ጎይታ እዩ። ስለዚ ኩላትና እዚ ክኾነልናስ ነዚ ክንሕዞ፣ ኣምላኽ ዝገበረልና ክንፈልጥ፣ እቲ ንሕና ክንገብሮ ዝግብኣና ድማ እንዳገበርና ኣብዚ ምድሪ እዚ ክንዓዪ ይግብኣና። ክንዓዪ ይግብኣና። ኩሉ ግዜ ክንዝክሮ ዝግብኣና ሓቂ ስለ ዝኾነ እየ ዝዛረበኩም ዘለኹ። ስለዚ ኩላትና ካብ ዘለናዮ ክንትስእ ኢና። ኣምላኽ ብዝተዛረበና ቃል ሎማዓንቲ ከምዚ ብቅድመና ድማ ንሪኦ ዘለና ቃል ንነብሲ ወከፍና ክንጸሊ ኢና። ሕጂ ንህይወትኩም ጸልዩ። ኣነ በዚ ነገር እዚ ክውስኽ ደልየ ኣለኹ ትብልዎ ነገር ብኡ ጸልዩ። ምናልባት ንገለ ሰብ ፍልጠት ይጎድሎ ይኸውን። ምናልባት ንገለ ሰብ ድማ ምግታእ ርእሲ ስኢኑ ይህሉ ይኸውን። ምናልባት ንገለ ሰብ ድማ ዓቕሊ ዘይብሉ ሰብ ክኸውን ይኽእል እዩ። ገለ ድማ መን ይፈልጥ ምፍቃር ኣሕዋት ዘይክእል ሰብ ክህሉ ይኽእል ይኸውን። ገለ ድማ ፍቕሪ ንኹሉ ሰብ ዘይብሉ ክኸውን ይኽእል ይኸውን። ፍቕሪ ንኣመንቲ ጥራሕ እዩ ኢሉ ብኡ ጥራሕ ዝሓዞ ሰብ ይህሉ ይኸውን። ሎማዓንቲ ጸልዩ ንህይወትኩም። ኣምላኽ በዚ ነገር እዚ ክበጽሓና፣ በዚ ነገር እዚ እግዚኣብሔር ክትንክፈና፣ ኣምላኽ ካብዚ ነገር እዚ ከልዕለና፣ ከምቲ ቃሉ ዝብለና ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኢሉና ኣሎ። ስለዚ ምስቲ ኣምላኻዊ ባህሪ ናይ እግዚኣብሔር ክንራኸብ፣ ኮኔክት ክንከውን ክንክእል መታን። ከምኡ ዝገብረና ዘሎ ኣምላኽ ዝገበረልና ከፋልጠና ከሎ ምስ ተስፋታቱ፣ ምስቲ ዝተመቐልናዮ እምነት፣ ምስ ኣምላኽ ባዕሉ፣ ምስ ባህርያቱ ኩሉ እንዳራኸበና፣ ኮኔክት እንዳገበረና እዩ ዝኸይድ ዘሎ። እስኪ ሎማዓንቲ ድማ ካብ ፍትወት ስጋ፣ ካብ ጥፍኣት ዓለም ወፂኹምሲ ተማቐልቲ እቲ ኣምላኻዊ ባህሪ ኢሉ ኣሎ እሞ፣ ካብቲ ክንወፆ ዝግብኣና ድማ ሎማዓንቲ ከውፃና፣ ደሊቨር ክገብረና፣ ከናግፈና፣ ከውፃና፣ ከስግረና። እስኪ ኩላትና ንጸሊ። በቲ ዝጎደለኩም እንዳጸለኹም ኣምላኽ ሎማዓንቲ ኣነ ድማ እዚ ክኾነለይ ይደሊ ኣለኹ፣ በዚ ነገር እዚ ክውስኽ እደሊ ኣለኹ፣ ክወፅእ እደሊ ኣለኹ በልዎ ንኣምላኽ። ሕጂ እግዚኣብሔር ተዛረብዎ። ሃሌሉያ። መንፈስ ቅዱስ ኣብ ቅድሜኻ ቀሪብና ኣለና በልዎ። ነብሲ ወከፍ ሰብ ይጸሊ፣ ብገዛእ ርእስኹም ተራኸብዎ። ኣምላኽ በዛ ሰዓት እዚኣ ከውፃኩም ዘለዎ ነገር ከውፃኩም፣ ከስግረኩም ዘለዎ ነገር ከስግረኩም እግዚኣብሔር። በዚ እግዚኣብሔር ክረድኣኩም፣ ክድግፈኩም ብሽም የሱስ ክርስቶስ ሎሚ ንጸሊ ኣለና። መንፈስ ቅዱስ ህዝብኻ እግዚኣብሔር ኣምላኸይ ዝጎደሎ ዘበለ ኩሉ ሎሚ ክውስኽ እግዚኣብሔር ኣምላኸይ እግዚኣብሔር ፍቕሩ ክውስኽ፣ እምነቱ ክውስኽ፣ ትግሃት ክውስኽ፣ ደግነት ክውስኽ፣ ዓቕሊ ክውስኽ እግዚኣብሔር ብሽም የሱስ ክርስቶስ ፍርሃት እግዚኣብሔር ክውስኽ፣ ፍቕሪ ኣሕዋት ክውስኽ፣ ፍቕሪ ንኹሉ ሰብ ክውስኽ እግዚኣብሔር ሎማዓንቲ በኢየሱስ ክርስቶስ ስም ንጸሊ ኣለና እግዚኣብሔር። ሎሚ ምውሳኽ ክኾነሉ ህዝብኻ እግዚኣብሔር። ሎሚ ብሽም የሱስ ክርስቶስ እጸሊ ኣለኹ ኣምላኸይ እግዚኣብሔር፣ ንነብሲ ወከፍና ክትድግፈና፣ ንነብሲ ወከፍና ክትረድኣና፣ ንነብሲ ወከፍና እግዚኣብሔር ሓይሊ ክትበና፣ ንነብሲ ወከፍና እግዚኣብሔር ከተልዕለና ሎሚ ብሽም የሱስ ክርስቶስ ይጸሊ ኣለኹ። ድማ እግዚኣብሔር ኣምላኸይ ክንፈሪ ክንክእል እግዚኣብሔር፣ ከምዚ ሰሙኑ እግዚኣብሔር፣ ወርሓቱ እግዚኣብሔር ንወንጌል ኢልና ንዛረብ ዘለና እግዚኣብሔር፣ ሎሚ ድማ እግዚኣብሔር ንዑ ዝኸውን ሓይሊ ክልቀቐልና፣ ፍረና ክበዝሕ ኣብዚ ከተማ እግዚኣብሔር ብሽም የሱስ ክርስቶስ ይጽሊ ኣለኹ እግዚኣብሔር። ኣሕዋተይ፣ ሰባት ከመይ ከም ዝፈርዩ ዝፈልጥ ሰብ እዩ ሃዋርያ ጴጥሮስ ዝምዕደና ዘሎ። ከመይ ሰባት ይፈርዩ፣ ከመይ ነፍሳት ይፈርዩ ዝፈልጥ ሰብ፣ ኣብ ሓደ እዋን ክሳብ 3000 ነፍሳት ክመፁ ዝፈልጥ ሰብ፣ ዝተመኮረ ሰብ እዩ ዝምዕደካ ዘሎ፣ ዝምዕደኪ ዘሎ። ኣሜን። እግዚኣብሔር ምዕዶኻ እቕበሎ ኣለኹ በልዎ። ኣሜን። እዚ ምዝኽኻር ኣብ ህይወተይ ይቕበሎ ኣለኹ በልዎ። ሎማዓንቲ ብሽም የሱስ ክርስቶስ እጸሊ ኣለኹ እግዚኣብሔር በልዎ። ጸልዩ ሎማዓንቲ ብየሱስ ክርስቶስ ስም። ምውዳቕን ምትሳእን ዝፈልጥ ሃዋርያ እዩ ዝዛረበካ ዘሎ ሎሚ። ኣምላኽ ብቓሉ ገይሩ ዝዛረበካ ዘሎ ሎማዓንቲ ብሽም የሱስ ክርስቶስ። ሎሚ እግዚኣብሔር ኣምላኸይ ዝወደቐ ይትስእ፣ ዝወደቐስ ኣይትስእን ዶ ኢልካ ኣለኻ እሞ፣ ሎሚ ብሽም የሱስ ክርስቶስ ምትሳእ ይኹን እግዚኣብሔር፣ ምልዓል ይኹን እግዚኣብሔር። ሎሚ እጸሊ ኣለኹ፣ በኢየሱስ ክርስቶስ ስም እጸሊ ኣለኹ። ሓይሊ ዝሰኣነ ሎሚ ብሽም የሱስ ሓይሊ ይርከብ እብል ኣለኹ። ሃሌሉያ፣ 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 ሃሌሉያ። እስኪ በዚ ነገር እዚ እግዚኣብሔር ጸጋ ክበና፣ ጸጋኻ ሃበና እስኪ በሎ። ጸጋኻ ሃበኒ እግዚኣብሔር በልዎ እስኪ። ነዚ ዝኸውን ጸጋ የድልየኒ ኣሎ በልዎ። ናይ ብሓቂ ነዚ ቃል እዚ ምላሽ ክህብ ደሊ ኣለኹ በልዎ እስኪ። ሃሌሉያ፣ ሃሌሉያ። የስ። ጸጋኻ፣ ጸጋኻ ሃበኒ፣ ጸጋኻ፣ ጸጋኻ ኣብ ልዕሊ ዓለም ዘመላልሰኒ፣ ጸጋኻ፣ ጸጋኻ ሃበኒ። ጸጋኻ በልዎ እስኪ። ኣምላኽ ጸጋ ይህብ እዩ። ሃሌሉያ። እስኪ ምስቲ መንፈሱ እንዳተራኸብኩም እስኪ በዛ ሰዓት እዚኣ፣ ሃሌሉያ፣ ሃበኒ ጸጋኻ በልዎ እስኪ ንእግዚኣብሔር። ንሱ ይህብ እዩ። ጸጉ ኣብዚሑ ዝህብ ኣምላኽ እዩ ንሱ። ጸጋኻ ሃበኒ፣ ኣብ ልዕሊ ዓለም ዘመላልሰኒ። ጸጋኻ፣ ጸጋኻ ሃበኒ። ሰይ። ጸጋኻ፣ ጸጋኻ ሃበኒ። ዓለም ዘመላልሰኒ። ጸጋኻ ጎይታ፣ ጎይታ፣ ጎይታ። ጸጋኻ ጎይታ፣ ጎይታ። ብዓወት ዘመላልሰኒ፣ ጽንዓት ሓይልኻ እናሰዓርኩ ዘበርትዓኒ። ጸጋኻ ጎይታ፣ ጎይታ፣ ጎይታ። ጎይታ፣ ጎይታ። ብዓወት ዘመላልሰኒ፣ ብጽንዓት ሓይልኻ እናሰዓርኩ ክስዕር ዘበርትዓኒ። ኢየሱስ ክርስቶስ ጎይታ እዩ። እስኪ እንዳዘመርና ከለና ንመጀመርታ ግዜ ዝመጻኹም፣ ንጎይታ የሱስ ክርስቶስ ድማ ከም ናይ ግል መድሓኒኹም ዘይተቐበልኩም ኣሕዋት እንተ ደኣ ኣለኹም ኮንኩም፣ እዚ ዕድል እዚ ንዓኻትኩም ከይሃብኩ ክዓጹ ኣይደልን። እስኪ ሎማዓንቲ እዚ ቃል እዚ ሎሚ ሰሚዕካዮ ኣለኻ እሞ፣ ጎይታ ምስ ተስፋታቱ፣ ምስቲ መለኮታዊ ናቱ ባህሪ ሓይሉ ኩሉ ክትራኸቡ፣ ንሕና ድማ ብጸሎት ክንድግፈኩም፣ ጎይታ የሱስ ክርስቶስ ከም ናይ ግሊ መድሓኒኹም ክትቅበልዎ ዝወሰንኩም ኣሕዋት እንተ ደኣ ኣለኹም ኣብ ማእከልና፣ እዚ ዕድል እዚ ንዓኻ ክንበኩም፣ ክንጽልየልኩም፣ ንምልክት ኣእዳውኩም ከተርእዩን እሞ ስለኹም ድማ ክንጽሊ። ከምዚ ዓይነት ሰባት ኣብ ማእከልና እንተ ደኣ ኣለኹም ኮንኩም፣ ኣይትሕፈሩ። ንምልክት ኣእዳውኩም ኣርእዩና እሞ ክንጽልየልኩም ኢና። ቃሉ ክዛረብ ከሎ፣ "ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ድማ ረዳእኩኻ" ይብል እሞ፣ እንሆ እታ ቅብልቲ ግዜ ሕጂ እያ። እታ መዓልቲ ምድሓን ሕጂ እያ፣ ኣሕዋተይ። ጎይታ ኣብ ዝፋኑ ብኽብሪ ይጥምተኩም ኣሎ። እንተ ደኣ ከምዚ ዓይነት ሰባት ኣለኹም ኮንኩም፣ ኣብ ዘለኹም ኮንኩም ንምልክት ኣእዳውኩም ኣርእዩና ክንጽልየልኩም ኢና። እዛ ግዜ እዚኣ ንዓኻትኩም ዕድል ክንበኩም። ኣነ ንጎይታ ነዚ ቃል እዚ ምላሽ ክህብ ደሊ ኣለኹ ትብሉ ኣሕዋት፣ ምናልባት እዛ ዕድል እዚኣ ናይ መወዳእታ ዕድልኩም ክትከውን ትኽእል እያ። ስለዚ ተጠቐሙሉ። ኣምላኽ እጽበየኪ ኣሎ፣ እጽበየካ ኣሎ እሞ፣ ኣእዳውኩም ኣርእዩና ንምልክት፣ ኩላትና ካልኦት እንዳጸለና። ሃሌሉያ። ከይንሰግረኩም ከምዚ ዓይነት ሰባት እንተ ደኣ ኣለኹም ኮንኩም፣ ወይ ከይረኣኹኹም ከይሓልፈኩም። ኢየሱስ። ሃሌሉያ። ሽም የሱስ ክርስቶስ። ኣምላኸ እግዚኣብሔር፣ ህዝብኻ በዚ ነገር እዚ እግዚኣብሔር ኣምላኸይ ከተበርትዖ። ሃሌሉያ። እንተዘየለኹም ኩላትና ካብ ዘለናዮ ተሲእና ከነመስግን ኢና። ምስ ፓስተር ሞስ ሓውና ኮይንና ከነመስግን ኢና። ንጎይታ ክንባርኾ ኢና። ሃሌሉያ። ሃሌሉያ። እግዚኣብሔር ይመስገን። እስኪ ኢድና ንዘርግሕ እሞ ንመወዳእታ ግዜ ነዚ ጎይታ እዚ ነኽብሮ፣ ነመስግኖ። እስኪ እግዚኣብሔር ይባረኽ። ሃሌሉያ፣ ሃሌሉያ። ክብሪ ንኣኻ ይኹን እግዚኣብሔር። ኣብ ቅድሜኻ ክንቀርብ በዚ መዓልቲ እዚ እውን ክነምልኸካ፣ ክነመስግነካ፣ ሕያው ቃልካ እውን ክንሰምዕ እግዚኣብሔር ኣቦይ ኣብ ትሕቲ እግርኻ ዘቐመጥካና ንስኻ ኢኻ እሞ ተመስገን ንበሎ። እግዚኣብሔር ይባረኽ። ኣእዳውና ንዘርግሕ እሞ just for a minute እግዚኣብሔር ይባረኽ። ነዚ ጎይታ እዚ ኩላትና ንባርኮ፣ ነመስግኖ። እግዚኣብሔር ይባረኽ። ሃሌሉያ። ተመስገን እግዚኣብሔር፣ ተባረኽ እግዚኣብሔር። ክብሪ ኩሉ ብሽም ኢየሱስ ክርስቶስ ንኣኻ ይኹን። ሃሌሉያ። ነመስግነካ ኣሎና እግዚኣብሔር፣ ክብሪ ንህበካ ኣሎና እግዚኣብሔር። ሃሌሉያ። ካባኻ ዝተቐበልና ሰባት ኢና እሞ ኩላትና ጎይታዬ ነመስግነካ ስለቲ ዓብዪ ምሕረትካ፣ ስለቲ እግዚኣብሔር ኣቦዬ በኢየሱስ ክርስቶስ ስም ዝረኸብናዮ ጸጋ፣ ስለቲ ዘርኣኻና ዓቢ ፍቕሪ ኩሉ ነመስግነካ ኣሎና። ክብሪ ኩሉ በኢየሱስ ክርስቶስ ስም ተጠቕሊሉ ንኣኻ ንበይንኻ ይኹን። ጎይታ፣ ሕጂ እውን እናወሰኽና ክንከይድ መንፈስካ ጸጋኻ ክድግፈና በኢየሱስ ስም ንጽሊ ኣሎና። ኣብቲ እምነት እግዚኣብሔር ደግነት፣ ኣብቲ ደግነት ድማ እግዚኣብሔር ኣቦዬ ፍልጠት፣ ኣብቲ ፍልጠት ርእስኻ ምግታእ እግዚኣብሔር ኣቦዬ፣ ኣብቲ ርእስኻ ምግታእ ዓቕሊ፣ ኣብቲ ዓቕሊ ድማ ፍርሃት እግዚኣብሔር፣ ኣብቲ ፍርሃት እግዚኣብሔር ድማ ፍቕሪ ንኣሕዋት፣ ኣብቲ ፍቕሪ ንኣሕዋት ድማ ፍቕሪ ንኹሉ ሰብ እግዚኣብሔር ኣቦዬ ኣብ ነፍሲ ወከፍና ክርከብ፣ ፍረ ዘሎና ሰባት ክንከውን፣ ብፍረ ዝተመላእና ሰባት ክንከውን፣ ንፍረ መዲብካና ኢኻ፣ ንነባሪ ፍረ መዲብካና ኢኻ እሞ እግዚኣብሔር ኣቦዬ ብኹሉ ስለ ተዕብየና፣ ስለ ተፍርየና፣ ስለ ተስፍሓና ነመስግነካ ኣሎና። ስለዚ መዓልቲ እዚ ደጊምና ክብሪ ንህበካ፣ ስለ ዝኾነልና ነገር ኩሉ ስምካ ይባረኽ። ስለቶም ብዝተፈላለየ ዓይነት መንገዲ ዘገልግሉና ድማ ኣሕዋትና ነመስግነካ። መመሊስካ ጸጋኻ ተብዝሃሎምን ክትባርኾምን ንጽሊ ኣሎና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ደጌታት ጸላእትኹም በኢየሱስ ስም ውረሱ። ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። ኣምላኽ ባርኩም። ብሰላም ኪዱ።